እየ ዜጋኺ፣ ዜጋኺ ኣንቲ መሬት፣ ቃንዛን ዋዛን ምሳኺ ሕልፊ ኣለዎ ብእውነት። ዋኺ ልበይ ደቢሰ፣ ንብዓት ዓይነይ ዘፊፉ፣ ኣስታሂለ ክብል ሳላቶም ዝሓለፉ። ዜጋኺ እየ ዜጋኺ፣ ዜጋኺ ኣንቲ መሬት፣ ቃንዛን ዋዛን ምሳኺ ሕልፊ ኣለዎ ብእውነት። ጓሂ ልበይ ደቢሰ፣ ንብዓት ዓይነይ ዘፊፉ፣ ኣስታሂለ ክብል ሳላቶም ዝሓለፉ። ኩምራ ኣእላፍ ሓፃውን ካብ ናባኺ ኣብ ዝባነይ ዘኒቡ። ህያው ኮይኑ ክነብር ባንዴራኺ ኣብ ቅርዓት ክግሎብሊቡ። ረኣይ እንዶ ህዝብኺ ዓጽሙን ደሙን ከስኪሱ። ምእንታኺ ስለኺ ኣብ ዱር ገደል ገስጊሱ። እንታይ ሒዙ ክብለኪ ሰጋ መጋ ሓንትን በኹርን ኮይንክዮ ዘይትትካእ። ንስኺ እንዶ ኣይትሞትን ንኻልኢት ምዕረፍቲ መዋእል ከስደት ኣብ ዘይወዳእ መንገዲ። ንስኺ እንዶ ኣይትሞትን ከስተንትኖ ብምረት ብርሃን ጸሓይ ቅሂሙ ምድረ ሰማይ ክጸልም። ንስኽስ ንበርለይ ኣንቲ ሓቋፊት ስድራ ንዘለኣለም ወኣለም ስምኪ ይኹን ኤርትራ። ንስኽስ ንበርለይ ኣንቲ ሓቋፊት ስድራ ንዘለኣለም ወኣለም ስምኪ ይኹን ኤርትራ። ስታሊለ፣ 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 ኣብ ጉያኺ ክብል እየ ተሓምበለ ስታሊለ። ስታሊለ፣ ስታሊለ፣ ኣስታሊለ፣ ኣብ ጉያኺ ክብል እየ ተሓምበለ ስታሊለ። ዜጋ ኣብ ኣፍ ኢትዮጵያ ኢና ኣውፂእናያ ኤርትራ። ህዝቢ ኤርትራ ንኢትዮጵያ፣ ንሰራዊት ኢትዮጵያ፣ ንመንግስቲ ኢትዮጵያ ስዒሩ እዩ ናፅነቱ ጨቢጡ። ሕጂ ፅባሕ ንግሆ ሱዳን እያ፣ ዋላ ጅቡቲ እያ፣ ገለ ድያ፣ ዋላ የመን እያ ተስግኣና ኣይኮነን። ሕጂ እውን ኢትዮጵያ እያ። ኢትዮጵያ ከዓ ካብዚ ንላዕሊ ክፍክሩ ይክእሉን እዮም ብዛዕባ እቲ ድሌቶም ማለት እዩ፣ ናይ ዓቕሚ ጉዳይ ገዲፍካ። 6 ኣቢሉ እቶም ዞባታት ነዚ ጉዳይ እዚ ክገብርዎ ኣለዎም ኢሉ። Who is following this? መን እዩ ፎሎው ኣፕ ዝገብር ዘሎ? እቲ ህዝብና ኸዓ ኣብቲ ሓደ ሓደ ግዜ እቲ ስትራክቸርስ ናይቲ ጋቨርንመንት፣ ኣነ ኩሉ ግዜ እንታይ እየ ዝብል፣ ብርእሰይ ዝስእሎ ማለት እዩ። ኣብ ኤርትራ ብዙሕ ናይ ሴኩሪቲ ሕቶታት ኣሎ። እዚ ኩሉ ኣብ ሱዳን ዶ ኣብ ገለ ንሪኦ ዘለና ኣብቶም ቶፕ ቲር ዘለዉ መራሕቲ፣ ፕሬዚደንት ኢሳያስ ዋላ እቶም ትክኡ ዘለዉ ማራ እሱ ቢዚ ክገብሮም ከም ዝኽእል ግምግም ኣለና። This is not easy games። እቲ ኣብ ከባቢና ዝግበር ዘሎ ኩነታት ኣዝዮም ከበድቲ እዮም። ብዙሕ ለይቲ ከይደቀስካ ክትሓድረሎም ዘለካ ዝተፈላለየ ናይ ሃገራዊ ድሕነት ማለት ከኣ። ናይ ሃገራዊ ድሕነት እያ። ሕጂ እዚኣቶም ዓበይቲ ኣርእስታት ስለ ዝኾኑ፣ sometimes ፕሬዚደንት ኢሳያስ may not have the capacity, mental capacity ኣብ ርእሱ ነቲ ናይ ቁጠባ ደረጃ ድማ ማዕሪኡ ከጉዮ። So we need certain structures። ኣብ ደገ ኮይንና ክንዛረብ ጥራይ ዘይኮነ፣ ቬኒዩስ ክፍጠር ክኽእል ኣሎ፣ ብመንግስቲ ዝተማእከሉ ማለት እዩ። ስቕ ኢልካ እዚ ብግለሰባት፣ ብዜጋታት ጥራይ ዝውደቡ ነገራት፣ ቀጻልነት ናቶም ውሑስ ኣይኮነን። ስለዚ ነፍሲ ወከፍ ኤምባሲ ናይ ኤርትራ ከም ናተይ ድሌት ሓደ ብራንች ነዚ ኢንቨስትመንት ዶ ገለ ዶ ንብሎ ዘለና ንዑ ፎከስ ክገብር ዝኽእል ሓደ ኤክስፐርት ድዩ ሓደ ሓላፊ ድዩ ገይሮም ከምቲ ናይ ፎሬን ሪሌሽንስ ናቶም ኣብ ኤርትራ ሓደ ጨንፈር ዘለዎ እሞ እቲ ሓበሬታ ከምኡ ኢሉ ዝመፆም ነዚ ናይ ኢንቨስትመንት ዶ ናይ ዲያስፖራ ዝበሃል እዚኣ ኣብ ካብ ኣርስና ከተውፃና እያ። ግን ኣዝያ ደስ ዝበለትና ኣብ ቪድዮ ናተይ ከምፃና ዘለኹ ግዜ ስኢነ ዝገደፍኩዋ ኣላ። ምሕደራ ከይቀየርካ ኣሰራርሓ ኣብ ዘይንቡር ኢና ዘለና እውን ንፈልጥ፣ ኩሉ ሰብ ፈልጦ እዩ። ኣብ ንቡር ኮንካ፣ ኩሉ ናይቲ ኣሰራርሓ ተቐይሩ ንኸይድ ኣለና ማለት እዩ። ሕጂ 2030 ነዚ ኩሉ ሓሊፍና ኩሉ ከምዚ ናይ ቢንያም ግርማይ ዓይነት ምሽ ኣለካ ቡም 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 እናበልካ ኩሉ ተዓዊታ ኣላ ኤርትራ። ስለዚ ሎሚ ኣብ በዓል ኣዲስ ኣበባ ዝመፀ ፃዕዳ እዛ ከተማ ትውንጨፍ እያ ደላ ዶ እዚኣ ከምዚ ትኸውን እያ ደላ ካብ ኣዲስ ኣበባ 100 ኪሎ ሜትር ኬድካ ውግእ ኣብ ዝካየደሉ ዘሎ ሃገር ከምዚ ዝገብሩ ዘለዉ ንሕና ኣብ ዓድና ተኹሲ ተሰሚዕሉ ዘይፍለጥ ዓዲ በለ ፅቡቕ ዝኾነ ጎደናታት ክንገብር ዘይምኽኣልና ንዓይ ናይ ኤርትራ እውን ከምቲ ደጋጊምካ ኣብ ዲጂታል ሚድያ ዝስማዕ፣ ተስፋ ደቑርፅ ዓይነት ከም ዘይኮነ ፈልጥ ብዙሕ ነገር ድሕጉሰካ ነገራት እውን ንረአ እዩ። ገሊኡ ከዓ፣ ስቕ ኢሉ እቲ ሕልና ከዕርብ ደሎ ደኣ እምበር፣ ኣነሲ ኣብ እዚ ኩላ፣ እቲ ካሪር ናተይሲ ኣብ ኮመርሻል ባንኪን እዩ። ኩሉ ግዜ፣ ሞራል ክህልወካ ክኽእል ኣሎ። Moral is very important። ሞራል እንተሎ እዩ ነገራት ዝብፃሕ። ተስፋ እንተለካ እዩ ዝብፃሕ። እቲ ንብሎ ዘለና ነቲ ተስፋ ንስለ ተስፋ ጥራይ ክንብሎ ዘይበልና ሲ ዘይኮነሲ ነቲ ዘለና ንሪኦ ዘለና ተስፋ ናብ ባይታ ክንቅይረሉ ንኽእል መንገዲ ፑሽ ክንገብር ኣለና፣ ፀቕጢ ክንፈጥር ኣለና። ሞመንትም እቲ ዘሎ ፖዘቲቭ ኣረዳዳ ናብ ዓዲ ገፁ ንክኣቱ ክንደፋፍእ ክንክእል ኣለና። እዚ ንሕና ነቲ ሞመንትም ብኸመይ ክንሕግዝ ንኽእል? ብመንግስቲ ዝተማእከሉ ማለት እዩ። ስኢልካ እዚ ብግለሰባት ብዜጋታት ጥራይ ዝውደቡ ነገራት እታ ኣብ 2030 ክንኮነ እንደሊ ሎሚ ክንጅምር ኣለና በሃለ። ሞመንትም እቲ ዘሎ ፖዘቲቭ ኣረዳዳ ናብ ዓዲ ገፁ ንክኣቱ ክንደፋፍእ ክንክእል ኣለና። ዋላ ቀደም ናተይ ርእይቶ ዋላ ናትካ ተቐየረ ነገር ኣይኮነን። ብዙሕ ግዜ ኢና ንፋለጥ። እታ ኩላ ግዜ እቲ መንግስቲ ዕዉት ምእንቲ ክኸውን፣ እቲ ህዝባዊ ግንባር ዕዉት ክኸውን፣ ህግደፍ ዕዉት ክኸውን እሱ ተተዓዊቱ፣ ምክንያቱ ውድብ እዩ፣ ኣውቲስታ ኮይኑ መራሒ እዩ፣ መሪሕነት እዩ፣ መንግስቲ እዩ ዝዝውርና። ሕጂ ምእንቲ ክዕወት እንተ ደኣ ኮይኑ ኤርትራ በልፂጋ ማዕቢላ ክንብላ ተኮይና ኣብ ዲፕሎማሲ፣ ኣብ ስኒታ፣ ኣብ ውሽጣዊ ምሕደራኣ፣ ኣብ ቁጠባኣ፣ ኣብ ስራሕ ምፍጣር፣ ኣብዚ ኩሉ ሕማቕ ዝመፅእ ዝሓለፈ 25 ዓመት ዝረኣናዮ ምስ ውግእ ተተሓሓዘ ናይ ስደተኛታት መንእሰያትን ገለን እዚ ኩሉ ኣብ ግቡእ ምምላስ ማለት እዩ። ከምኡ ክገብር እንተ ደኣ ኮይኑ ግን ርእይቶ ኢኻ ተቐምጥ እምበር ገባርን ሓዳግን ማለት ኣይኮነን። እዝን እዝን ከዓ ክዕረ ኣለዎ ክትብል ኣለካ። ሕጂ ሓላይ ሰብ መብዛሕትኡ ሰብ ከዓ ብዛዕባ ሃገር እዚ ክዕረ ኣለዎ ድብል ስለ ሃገሩ ደፍቅር እዩ። መብዛሕትኡ ዳርጋ ኩሉ ሰብ ክንብል ንኽእል ኢና እምበር ስለ ሃገሩ ደፍቅር እዩ ማለት እዩ። ሕጂ እቲ ካልእ ሰብ ግን ምናልባት ኣብ ምጥርጣር ዝእትዎ እዛ ሕጂ ቁሩብ ትንክፍ ደበልካያ እዩ። ንዓኹም ክጥዕመኩም ዶ ገለ መለ ኢልካ ገሊኡ እኳ ስእልካ ምእንቲ ተስፋ ክትቆርፅ እሞ ክትገድፈሎም ናይ ወይ ከምኡ ኢሎም እዮም ድሕረቑኻ ገለ ትበሃል እንድዩ። ግደ ሓቂ ግን እዛ ድበልካያ ኣብ ወፃኢ ኣብ ተደሊኻ ስዊዘርላንድ በል፣ ተደሊኻ ዱባይ በል፣ ተደሊኻ ኣንጎላ በል፣ ተደሊኻ ኬንያ በል፣ ኣብኡ ዘሎ ዕድላትን ኣብኡ ዘሎ ንውልቃዊ ህይወትካ እንተ ደኣ ኮይኑ ኣብኡ ዘሎ በዝሕ ኣብ ኣሜሪካ ተመሳሳሊ ክብል ይኽእል ይኸውን። ግን ሓላፍነት ነቲ ንሕና ናትናቶም ዕድል ረኺብና ኣብ ደሓን ኩነታት እውን ዘለና ክንብል ሓላፍነት ናይዚ ወለዶ እዚ ናይዚ ኩሉ ተማሃረ ኣካል ክትብሎ ትኽእል፣ ፀጋ ዘለዎ ኣካል ክትብል ትኽእል፣ ብኩሉ ንዕኡ ነቲ ዝሓለፈ 27 ዓመት ኣብ ድፋዕ ዘሎ፣ ብሰሪ እዚ ኣብ ድኽነት ዘሎ ህዝብና፣ ብሰሪ እዚ ብዙሕ ዕድላት ዘጋጥሞ፣ ብሰሪ እዚ ብዙሕ ተወንዘፈ ነገራት ዘለዎ ሲ ክንተሓጋገዝ ንክእል ኣለና። እንተደይኮነ ኩሉ ሰብ ፀፀጉዑ ተሒዙ ንነብሱ ናይ ሓዳሩ ናይ ነብሱ ገብር ኣሎ ማለት እዩ። መን እዩ ዝዕወት ዘሎ? ሕጂ መን እዩ ዝኸስር ዘሎ? እቲ ሃገር እያ ማለት እዩ። ሕጂ ኣብቲ ከም ዜጋታት ኩሉ ግዜ ንመንግስቲ፣ መንግስቲ ጎዩ ህዝቢ ቀስ በል በጃኻ ትቕልጥፍ ኣለኻ ዝበሃለሉ ዓዲ ተራእዩ ይፈልጥኒ። ኩሉ ግዜ ህዝቢ እዩ ንመንግስቲ እዚኣ ኻ ግበርዋ በእሞ ክንደይ እዚ ባ ክነርክበሉ እቲ መንግስቲ በጃኹም ባ ተረድኡልና ክብል ህዝቢ ከዓ ጎስጓስ ክገብር እዚ እቲ ንቡር ዝኾነ ማለት እዩ። ሕጂ እንታይ ክብል ደልየ መገዲ የፀርግ ዘለኹ ንዓይ ይኹን ንዓኻ ኹን ኣብዚ ዝመፅእ ዘሎ ዓመታት ኣብቲ ናይ ፕረዚደንት ኢሳያስ መደረ እውን ሰሚዕኩም ኢኹም ካብ 2026 ክሳብ 2030 ዘሎ ውጥን ኣሎ ኢልዎ። እዚኣ ተሓሊፋ እዚኣ ከምዘን ዝሓለፈ 5 ዓመት ከምዘን ዝሓለፈ 10 ዓመት ከምዘን ዝሓለፈ 20 ዓመት እውን ኣይኮነትን። ንዓይ ዕሪ ወሳኒ እዩ። ንዓና ኸ ከም ሃገር ተዋጊእና ካብ ኣፍ ኢትዮጵያ ኢና ኣውፂእናያ ኤርትራ። ህዝቢ ኤርትራ ንኤርትራ ንኢትዮጵያ ንሰራዊት ኢትዮጵያ ንመንግስቲ ኢትዮጵያ ስዒሩ እዩ ናፅነቱ ጨቢጡ። ሕጂ ፅባሕ ንግሆ ሱዳን እያ ዋላ ጅቡቲ እያ ገለ ድያ ዋላ የመን እያ ተስግኣና ኣይኮነን። ሕጂ እውን ኢትዮጵያ እያ። ኢትዮጵያ ከዓ ካብዚ ንላዕሊ ክፍክሩ ይክእሉን እዮም ብዛዕባ እቲ ድሌቶም ማለት እዩ ናይ ዓቕሚ ጉዳይ ገዲፍካ። ሕጂ ብዛዕባ እቲ ምክልኻል ተኮይኑ ዓቕሚ ተኮይኑ እዚኦም ዓቕሚ የብሎም ተባሂልና ኢና ቅሰኑ ሳላ ሓይልታት ምክልኻል ኤርትራ ብኡ ክስዕሩና ከም ዘይክእሉ ዋላ እንተ ተደፈሩ ከማነይ ኣብ ዝበፅሕዎ ከም ዘይብሉ ፍሉጥ እዩ። ብኩሉ ዋላ በቲ ናታቶም ዝተዓቂብካ ካልእ ኣብቲ ናይ ሓድነትና እቲ ኤርትራውነት ዝበሃል ተፈቲኑ ወይ ንሱ እውን ስዒሩ ዝወፀ እዩ። ኤርትራውነት ስዒሩ ወፂኡ ሃገራውነት ኤርትራ ጥራሕ ዘይኮነ ተፈጢራሲ ኤርትራዊ ከዓ ተፈጢሩ እዩ። ድሕሪ ናፅነት ጥራሕ ኣይኮነን ተፈጢሩ ግን ድሕሪ ናፅነት ዕሪ ደልዲሉ እዩ። ብብዙሕ መገድታት ሕጂ ካብቲ እቲ መንግስቲ እቲ ግንባር እቲ ህዝቢ ተዓወተሉ ተሎ እዚ ማለት እዩ። ሕጂ እንታይ ኣብ ምንታይ ሃጓፍ ኣለና ኢለ ኣምን ኣነ ማለት እዩ። እዚ ናይ ሕጂ ውልቃዊ ርእይቶ እዩ። ኣብ ቁጠባ ግን ከምቲ ድብፃሕ በፂሕና ኣብኡ ኢና ተቐዲምና ዘለና ክበሃል ይኽእል። ሕጂ ናብ ኢትዮጵያ ክመፅእ ተኮይነ ኣብዚ ዝመፅእ 5 ዓመታት ሕጂ ብቁጠባ ንሳቶም ኣብ ድላዮም ብፅሑ ዋላ ብልጭልጭ በሎ ዋላ ገለ በሎ ኣብ ድላዮም ብፅሑ ኢልካ ክትገድፎም ትኽእል ኢኻ፣ ትኸልክሎ ነገር ኣይኮነን። ግን ናታቶም ምቕዳም ንዓና ሃስያ ኣለዎ። እንታይ ድኸውን? ሓደ ክልተ ሃገራት ጎረባብቲ ኮይነን እቲ ናይ ስራሕ ዕድል ዋላ ኣብ ግዜ ሰላም ይኹን ዋላ ኣብ ግዜ ውግእ ይኹን ማለት እዩ፣ እቲ ናይ ስራሕ ዕድል ኣብ ጎረቤትካ ሃገር እንተ ደኣ ከይዱ ዋላ ኣብ ኣዲስ ኣበባ ጥራሕ ትረፍ እቲ ምዕባለ ነቲ ዓቕሚ ዘለዎ ህዝብኻ ናብኡ እዩ ዝስሕቦ። ግድነት እዩ። ዋላ ኣብ ካርቱም ከምኡ ተኮይኑ ዋላ ጅዳ ከምኡ ተኮይኑ ግድነት እዩ ከምኡ ክስሕቦ። ብቴክኖሎጂን ብካልእን ብልጫታት ተገይርዎ ከዓ ነቲ ናይ ምክልኻል ሓይልኻ ከይተረፈ ከዓ ስታይ ይገብሮ ማለት። ሕጂ እዚ ኩሉ ብምክልኻልን ብሃገራውነትን ብምዕቃብን ብጅግንነትን ደጥረኻዮ ልኡላውነት ብቁጠባ ክትስእኖ ከም ትኽእል ኣነ ኣምን እየ። ሕጂ ኣብዚ ይሰማማዕኒ እየ፣ ንስኻ መን ኮይንካ ካብ ድላይ ክብል ኣነ ካብ ብድፈልጦ ዴታ፣ ብድፈልጦ ታሪክ ናይ ዓለም፣ ብድፈልጦ ናይ ኢኮኖሚክስ ክሓስቦ ከለኹ ቀልዓለም ዝግበር ኣይኮነን። ሕጂ ኣብዚ ቀልዓለም ዝኾረየ ኮረየ ክንብል ክንክእል ኣለና ማለት እዩ። ምክንያቱ እዚ ምቕልጣፍ ናይ ዕድላት ናይ ቁጠባ እንተ ደኣ ሓሊፍና እዚ ኤርትራ ዕርያ ክትወቅያ። ስለዚ ንዓኻ ከምኡ ኢለ ከተባብዓካ ደሊ፣ ነቶም ካልኦት ናይ ሚድያ ጉዳይ ኣይኮነን ባይ ዘ ወይ ኣብ ደለኹም ሃሊኹም ብዛዕባ እዚ ናይ ቁጠባ ናይ ኤርትራ ቀዳምነት ከይብሉኒ፣ ስሱዕ ከይብሉኒ፣ ንነብሱ ደሊ ከይብሉኒ፣ ስልጣን ደሊ ከይብሉኒ ገለ ኢልኩም ፍሬኖ ትገብሩላ ሰባት ክንሰምዓ ንደሊና። ነቲ ክገብር ዝኽእል ዓቕሚ ዘለዎ ሰብ ከዓ ጠጠው ከተብሉ ትህቁኑ ሰባት ከዓ ንሓንሳብ ናይ ድንቁርና ምልክት እዩ። ምክንያቱ ትሓሊ መሲልካ መንቆር ኢኻ ትኸውን ዘለኻ ማለት እዩ። ሕጂ ሲ ካብቲ ዓቢ ናትካ ቻነል ኢንፋክት መበገሲ ቻነል ናትካ ምስ ናይ ኢንዲቪዥዋል ቁጠባ ተመርኮሰ ደኣ ኹን እምበር ሃገራዊ ቁጠባ እኮ እዩ። ምክንያቱስ ሃብታም ኣተሓሳስባ ሃብታም ብቢዝነስ ትቕይሮ በዝሕ ካብ ስታይ ትብል ኣለኹ። ሕጂ ኣብ ቢዝነስ ኢና ክንወዳደር እምበር ኣብቲ ካልእ ሲ ተዓዊትናሉ እንድየ ዝብል ዘለኹ። ዓይኑ ኣግፋሕ ኣቢለልካ ኣለኹ። ብዛዕባ እዚ ኣብዚ ዝመፅእ 5 ዓመት ክሳብ 2030 በዚ ሕጂ ዘሎ በዚ ህሉ ኩነታት ከምዚ ዘለናዮ ክግበር ነይርዎ ገለ ከይበልካ ማለት እዩ። እንታይ ትብል? ክገርመካ ዳኒ፣ እቲ ኣብዛ ናይ ፕሬዚደንት ኢሳያስ መደረ ብዙሓት ሰባት ክሰምዕዎ ዝደልዩ ዝነበሩ ዘይሰምዕዎ ኣለዉ። ኣነ ክርእዮ ከለኹ ግን ካብቲ ቀደም ዝነበረ ሞር ክፉት ዝኾነ ኣርእስታት ተዛሪቡ ነይሩ። ሓደ ካብኡ እዚ ትብሎ ዘለኻ ኣብ ዝመፅእ ዘሎ 4 ዓመት ናይ ግድን ክንጓየ ከም ዘለና። ባይ ዘ ወይ እዚ ካብ ኢትዮጵያ ዝመፅእ ዘሎ ዕንቅፋት ይኹን ገለመለ ንሱ ክሓላልኸና የብሉን። ኣተኩሮና ብዝተኻለ መጠን ናብ ቁጠባ ክኸውን ኣለዎ። ናው ዲስ እዚ እቲ ዝዓበየ ካብ ርእሲ ናይቲ ሃገር ክመፅእ ዘለዎ እዩ። እዚ ነገር እዚ ንታሕቲ ከመይ ገይሩ ክወርድ ይኽእል እሞ በቲ ንሱ ዝብሎ ዘሎ ሰንስ ኦፍ ኧርጀንሲ፣ በቲ ፕሬዚደንት ደረጃ ዝብሎ ዘሎ ናይ ምንሃር ናህሪ ናይቲ ኩነታት ኣብኣያ ዘላ እኳ እታ ፀገም ኮይና ትረኣየን ዘለና። እቲ ፕሬዚደንት ክዛረብ ከሎ ይብል ኣሎ፣ እቲ ፀገማት ይርአ ኣሎ፣ እቲ ቅልጣፈ ክህልዎ ዘለዎ እውን ይነግር ኣሎ። እቲ ካብቲ ፕሬዚደንት ደረጃ ንታሕቲ ምስ ወረደ ግን we are not following that። ሕጂ ወርሒ 6 ኣቢሉ እቶም ዞባታት ነዚ ጉዳይ እዚ ክገብርዎ ኣለዎም ኢሉ። Who is following this? መን እዩ ፎሎው ኣፕ ዝገብር ዘሎ? እቲ ህዝብና ኸ ኣብቲ ሓደ ሓደ ግዜ እቲ ስትራክቸርስ ናይቲ ጋቨርንመንት ኣነ ኩሉ ግዜ እንታይ እየ ዝብል ብርእሰይ ዝስእሎ ማለት እዩ። ኣብ ኤርትራ ብዙሕ ናይ ሴኩሪቲ ሕቶታት ኣሎ። እዚ ኩሉ ኣብ ሱዳን ዶ ኣብ ገለ ንሪኦ ዘለና ኣብቶም ቶፕ ቲር ዘለዉ መራሕቲ ፕሬዚደንት ኢሳያስ ወላ እቶም ትክኡ ዘለዉ ማራ እሱ ቢዚ ክገብሮም ከም ዝኽእል ግምግም ኣለና። This is not easy games። እቲ ኣብ ከባቢና ዝግበር ዘሎ ኩነታት ኣዝዮም ከበድቲ እዮም። ብዙሕ ለይቲ ከይደቀስካ ክትሓድረሎም ዘለካ ዝተፈላለየ ናይ ሃገራዊ ድሕነት ማለት እያ። ናይ ሃገራዊ ድሕነት እያ። ሕጂ እዚኣቶም ዓበይቲ ኣርእስታት ስለ ዝኾኑ sometimes ፕሬዚደንት ኢሳያስ may not have the capacity, mental capacity ኣብ ርእሱ ነቲ ናይ ቁጠባ ደረጃ ድማ ማዕሩ ይኸጉዮ። So we need certain structures ነዚ ኩነታት ብፍላይ ከም ኤርትራ ዝኣመሰለ ሕልኽልኽ ዝበለ ናይ ሴኩሪቲ ሕቶ ዘለዋ ክወረኩም እየ ኢለ ንግሆ ኣብ መዓልቲ ሽዱሽተ ግዜ ዝፍክር ፀላኢ ዘለዋ። ካልኦት ሃገራት እኮ ናይ ሴኩሪቲ ፀገም ኣለና ዝብላ እኮ ክወረኩም እየ ዝብል ፀላኢ እኮ የብለንን። ናትና ነንግሆ ተንሲኡ ከበሮ ዝሃርብ ፀላኢ ዘለና ኣብዚ እዋን እዚ 2 ዓመት ገይሩ ኣለኹም። ላይክ መዓልታዊ ከበሮ ዝሃርብ ካልእ ስራሕ ዘይብሉ በቃ በብዝወፀ። ሕጂ ኣብ ውሽጢ ወርሒ ሲ ሰለስተ ጀነራል ድዩ ዋላ ኣርባዕተ ጀነራልን ኣመሓዳርን ናይ ዞባ ኣመሓዳርን ሚኒስትርን ናይ ገለን ገለን ሲ ዓበይቲ መጠንቀቕታታት ኣብ ልዕሊ ኤርትራ ገይሮም ኣለዉ። ዝሓለፈ 2 ዓመት ከምዚ ኣይነ ዘለ። በቃ ካብቲ ሸለል ትብሎ እቲ ናይ ፕሮፓጋንዳ ዶ ገለ ዶ ግደፎ ስራሕ። እሶም ኣብ መዓልቲ ሽዱሽተ ቪድዮ ብዛዕባ ቀይሕ ባሕሪ ይገብሩ ኣለዉ። ብዛዕባ ናጽነት ኤርትራ፣ ብዛዕባ ህላወ ኤርትራ። ሕጂ ኣብ ከምዚ ዘላ ሃገር እቲ መርሕነት ኣብ ቁጠባ ፉል ኤነርጂ ካፓሲቲ ናቱ ናይ ኣእምሮ ክጥቀም ኣይትጽበዮን ኢኻ። ኣነ ናተይ መረዳእታ ከምኡ እዩ። ሶ ኤርትራ ካልእ ነገር ክትፈጥር ክትክእል ኣለዋ። ሓደ ታስክ ፎርስ ድዩ ገለ ተገይሩ፣ ዋላ እቶም ኣብ ዞባታት ዝበሃል ጥራይ ከማን ኣነ ስሉጥነት ክፈጥር ይኽእል እዩ ዝብል ስግኣት ኣለኒ። ስለምንታይ ሽዱሽቲኦም ዞባታት መብዛሕትኡ ግዜ ኣብ ኤርትራ ኣነ ክሰምዕ ከለኹ ሓወቦይ ነይሩ፣ ንመንግስተ ሰማይ የዋርሶ፣ ኣብ ቤት ጽሕፈት ናይ መንግስቲ ዓቢ ቦታ ሒዙ ይሰርሕ ነይሩ። So the way they are consumed፣ እቲ ስራሕ ሲ መብዛሕትኡ ግዜ ኣንደርስታፍድ እዮም፣ ዝኣክል ስታፍ የብሎምን። ሕጂ መብዛሕትኡ ግዜ ብስራሕ ዓቕሎም ክሳብ ዝጸቦም ስራሕ እዩ ዘሎ። ብኻልእ ኣዘራርባ ኣብ ከምዚ ዓይነት ኣነ ገለ ካብተን ተመክሮ ዝሰማዕኩወን እዞም ኣብ ላዕሊ ደረጃ ዘለዉ ሓለፍቲ ሲ ምሽ ንክዕርፉ ሲ ትንፋስ ዝህብ መድረኽ ከም ዘይብሎም፣ ካብ ስራሕ ዕረፍቲ ዝበሃል ርእዮም ከም ዘይፈልጡ፣ እዚ forget vacation ዶ ገለ ዶ ዝበሃል 8 ሰዓት፣ 8 ሰዓት ከማን ክልተ ዳብል ሽፍት ዝሰርሕ ሰብ ጥራይ ኣብ ኤርትራ ዘሎ ሰሚዐ። ሕጂ why is this happening ድሕሪ ኢልካ ልዕሊ ዓቕሞም ፖርቶፎልዮ ናይ ስራሕ ሒዞም ስለ ዘለዉ። እንድሕር ከምኡ ኮይኖም ድማ ሓድሽ ቦታ ንሓድሽ ስራሕ ከመይ ጌርካ ክትገብረሎም ትኽእል? ስለዚ ኣብ ኤርትራ ዘሎ እቲ ድሌት፣ እቲ ባህጊ፣ እቲ ናይ ለውጢ ናይ ቁጠባ ኣሎ እዩ፣ ኣለዎም እዩ። እቶም መንግስቲ ይርድኦም ኣሎ እቲ ኩነታት። ንዕኡ ዲሊቨር ንክትገብር ግን we have to reinvent ነታ ዊል ሲ ከም ብሓድሽ ግሮሶ ጌርና ካልእ ነገር ጌርና። ስለዚ ናይ ምሕደራ ለውጢ፣ ናይ ምሕደራ እቲ መንግስቲ ኣብኡ ከሎ ሪቫይታላይዝ ክገብር ኣለዎ ፕሮሰስስ ናቱ። ንሱ እንተደይ ተገይሩ ቅድሚ 2 ዓመት ኤርትራ ቁጠባዊ ጉያ ከም ዘድልያ ይፈልጥ ነይሩ እዩ ፕሬዚደንት። I mean፣ ንቕድሚት ሓሊፉ ክሓስብ ዝኽእል ሰብ እዩ። He's not፣ እዚ ነገር እዚ ሮኬት ሳይንስ ኣይኮነን። ስለምንታይ እቲ ዝደልይዎ ይኸውን የለን ድሕሪ ኢልካ ግን እቶም ክገብሩ ዝግብኦም ልዕሊ ዓቕሞም ይሰርሑ ስለ ዘለዉ they don't have the capacity to do it. So ኣብ ቤት ጽሕፈት ክንሰርሕ ከለና ድማ ኣብ ስራሕና ንፈልጦ ኢና። ሓድሽ ፕሮጀክት ክመፀካ ከሎ ርእስኻ እዩ ዝሕመካ። ምክንያቱ ሓድሽ ነገር፣ ሓድሽ ስኬጁል፣ ሓድሽ ነገር ክትፈጥር ስለ ዝግድደካ ኩሉ ግዜ ክብድ ይብል እዩ። ስለዚ ኤርትራ ነቲ ትደልዮ ዘላ ሕምባበ ንክትፈጥር እንተኮይና ብዙሕ ነገር ክትቅይር ክትክእል ኣለዋ። ኣብይ ኣሕመድ ነዚ ኩሉ ሓድሽ ዝገብሮ ዘሎ ኣድቫንቴጅ ኣበይ ኣሎ ፈሊጥካ ኣላ? መብዛሕትኦም ናቱ ሓለፍቲ ሓደሽቲ እዮም። ነቲ ቀደም ዝነበረ ስራሕ ኣይፈልጥዎን እዮም። ምክንያቱ እቲ ኢህኣደግ ምስ ወፀ ብካልእ መንግስቲ ስለተተከየ ኣብዚ ኣድቫንቴጅስ ኣሎ። ነቲ ቀደም ዝነበረ ፕሮሰስስ ከይክተልዎ ክእሉ እዮም። ሓደሽቲ ፕሮጀክታት ጥራይ ከጀምሩ ክእሉ እዮም። ተረዲኻኒ? ሕጂ እንታይ እዩ በቃ እዚ ነቲ ቀደም ዝኸይድ ዝነበረ ዝተገደፈ መዓት ፕሮጀክታት እዩ። ኣብ ሓደ ግዜ ቪድዮ ናተይ ጀዋር ኣምፅአ ነይረ። እንታይ ይብል ነይሩ? መዓት ፕሮጀክት እዚ ኣቢ ሕጂ ገይረ ዝብሎ ዘሎ ቀደም ኣብ ፕላን ዝነበረ ፕሮጀክታት እዩ። ንኸይሰርሖ ሓንጊዱ ነይሩ። ከም ሓድሽ ዝፈጥር ዘሎ ገይሩ ሕጂ ይሸጦ ኣሎ። ሓሳባት ቀደም ኢህኣደግ ነዊሕ ዝሰርሓሉ ዝነበረ እዩ። ግን ኣብይ ኣሕመድ መታለሊ ስለ ዝኾነ ነዚ ኣነ ገይረ ኢሉ ከም ባዕሉ ካብ ሓሳባት ካብ ኦሪጂናል ደምፅኦ ገይሩ ዝገብሮ ዘሎ እናበለ ይዛረብ ነይሩ። እንታይ ማለት እዩ? ሓድሽ መንግስቲ ኣድቫንቴጅስ ኣለዎ ቀልጢፉ ንክሰርሕ ነቲ ናይ ቀደም ረሲዑ። ተረዲኻኒ? ኣብ ኤርትራ ግን እቲ መንግስቲ ዘሎ ናይ ነዊሕ ፕሮሰስስ ስለ ዘለዎም ነቲ ፕሮሰስስ በቦቱ ከትሕዙ ሓድሽ ነገር ንክፈጥሩ ኣብዚ ናይ ደቂ ሰባት ፀገማት ኣሎ እዩ። ስለዚ ንሕና ነቲ ሞመንተም ብኸመይ ክንሕግዝ ንኽእል፣ እንታይ ዓይነት ኮንቨርሴሽንስ እዚ ኣነ እኮ ኩሉ ግዜ እየ ዝብል ግን መዓልቲ ናፅነት ክግበር ከሎ በዓላት ኣብ ክንዲ ኣብ ሳዕስዒት ጥራይ ሞር ፎከስ ንገብር፣ ሞር ፎከስድ ወርክ ኣብ ከምዚ እንታይ ክግበር ይኽእል፣ ሰሚናራት ኣብኡ ክግበር ክኽእል ኣሎ። እቲ ዲያስፖራ ዘሎ እንታይ ክገብር ይኽእል፣ ብኸመይ መንገዲ ነቲ ሃገር ክሕግዛ ይኽእል፣ እንታይ ዓይነት ኣበርክቶ ክግበር ይኽእል፣ ኣብዚታት ቅድም ክትዘራረብ እዩ ዘለካ። እቲ ዘረባ ድማ ናብ ተግባር ክቕየረሉ ዝኽእል መንገዲ ከዓ ትፈጥር። ስለዚ ሞር ኣብ ደገ ኮይንና ክንዛረብ ጥራይ ዘይኮነ ቬኒዩስ ክፍጠር ክኽእል ኣሎ፣ ብመንግስቲ ዝተማእከሉ ማለት እዩ። ስቕ ኢልካ እዚ ብግለሰባት ብዜጋታት ጥራይ ዝውደቡ ነገራት ቀፃልነት ናቶም ውሑስ ኣይኮነን። ስለዚ ነፍሲ ወከፍ ኤምባሲ ናይ ኤርትራ ከም ናተይ ድሌት ሓደ ብራንች ነዚ ኢንቨስትመንት ዶ ገለ ዶ ንብሎ ዘለና ንዑ ፎከስ ክገብር ዝኽእል ሓደ ኤክስፐርት ድዩ ሓደ ሓላፊ ድዩ ገይሮም ከምቲ ናይ ፎሬን ሪሌሽንስ ናቶም ኣብ ኤርትራ ሓደ ጨንፈር ዘለዎ እሞ እቲ ሓበሬታ ከምኡ ኢሉ ዝመፆም ነዚ ናይ ኢንቨስትመንት ዶ ናይ ዲያስፖራ ዝበሃል እዚኣ ኣብ ካብ ኣርስና ክተውፃና እያ። ግን ኣዝያ ደስ ዝበለትና ቪድዮ ናተይ ከምፃና ዘለኹ ግዜ ስኢነ ዝገደፍኩ ኣላ። እስራኤልስ እንታይ ኣለዎም እስከ ሚኒስተር ናይ ዲያስፖራ ሚኒስተር ኣለዎ። እስራኤል ዝበሃል ሃገርሲ ዲያስፖራ ሚኒስተር ኣለዎ፣ ናይ ዲያስፖራ ሚኒስተር። ብዙሓት ሃገራት ኣለዎም ባይ ዘ ወይ ከም ዘለወን። ኣይ ቲንክ ቪየትናም ኣለዎም፣ ፊሊፒንስ ገለ ከምኡ እንዳበሉ ነቲ ዳያስፖራ ሲ ሚኒስትር። ግን ስፔሻሊ ናይ እስራኤል፣ ኦፍ ኮርስ እስራኤል 7 ሚልዮን ጅውስ፣ 7 ሚልዮን ኣብ እስራኤል ቅመጡ፣ 7 ሚልዮን ከዓ ኣብ ደገ ቅመጡ። ካብዞም 7 ሚልዮን እዚኦም ከዓ ዳርጋ መብዛሕትኦም ኣብ ደገ እዮም፣ ኣይ ሚን ኣብ ኣሜሪካ እዮም፣ ተረፉ ኣውሮጳ። ሕጂ ፅቡቅ ገይሮም ዳርጋ ካብቲ ኣብቲ ውሽጢ ሃገሮም ዕሪ ድህብትም ኣካል ሕብረተሰቦም ኣሎ። ካብ ሃገራዊ ኣገልግሎት ጀሚርካ ክሳብ ዝኩሉ ትብሎ ዘለካ። እወ፣ ኤርትራ ከዓ ኣብቲ ስትራክቸር የድሊ እንዲካ ትብል ዘለካ ኣሎ እኮ። ሕጂ ንኣብነት ኣብቲ ናይ ፎሬን ሚኒስትሪ ዳያስፖራ ኣፌርስ ዝበሃል ከምቲ ግቡእ ይሰርሕን እዩ ሓቅኻ። ኣብ ርእሲኡ ኤርትራ ኢንቨስትመንት ሰንተር ዝበሃል ኣሎ፣ ተመስሪቱ እኮ እዩ። ብዓብዩ I think we have minister of development ናይ ምዕባለ ናይ ሕጂ ዝኩሉ ኤርትራ ኢንቨስትመንት ሰንተር ሲ ኢንቨስትመንት ካበይ ክረክብ ተልካስ ካብ FDIC፣ ካብ ፎሬን ዳይሬክት ኢንቨስትመንት ሲ፣ ካብ መንግስታት ኣሎ፣ ካብ ኮርፖሬሽናት ኣሎ። ግን መብዛሕትኡ ክሳብ ሕጂ ደይተኸስበሉ ዘሎ ካብ ዜጋታት ናቱ ናይ ዲያስፖራ እዩ ማለት እዩ። እዚ ከዓ ርእሱ ድካለ እቲ ናይ ገንዘብ፣ እቲ ናይ ባንኪንግ ሲስተም፣ ገሊኡ ምስ ሳንክሽን እተሓዝ ብዙሕ እቲ ኢንተንት ኣሎ፣ እቲ ድልየት ዋላ እቲ መዋቅር ናይ ኣሰራርሓ ካብቲ ኢንቨስትመንት ሰንተር ጀሚርካ ክሳብ ገለ ኣብ ቦትኡ ኣሎ። እንታይ ኮይኑ ስምዓኒ እሞ እንታይ ዳ እዩ የስርሖ ዘሎ? ዓብዪ ዓብዪ ናይ ዓቕሚ ሰብ ሃጓፍ ኣሎ። ዓቕሚ ሰብ ሃጓፍ ከዓ ፈቲና ፀሊእና ዝሓለፈ 30 ዓመት እዕርዩ ብዙሕ ሰብ እዩ ተሰዲዱ። ብሕልፊ ብሕልፊ ከዓ እቲ ዋላ እቲ ሃገር እውን ወዛዚዓቶ ኣምሂራቶ ኣብዚ ካስኻ ሰርሕ ኢሉ ገሊኡ ብሃገራዊ ኣገልግሎት መልክዕ ገሊኡ ብካልእ መልክዕ ክፀንሕ ድግብኦ በብድኸዶ ስለተረፈ ሕጂ እዚ ኩሉ ሃጓፍ ደድኸደ ዋን ወይ ኢና ፀኒሕና ማለት እዩ። ሕጂ ካልእ ብዙሕ ክንብል ንኽእል ኢና። ሓንትን ቀንድን ግን ዋላ ንሓፂር ግዜ ይኹን ዋላ ንሓዋሩ ይኹን ክምለስ ክኽእል ኣለዎ እዚ ህዝቢ። ህዝቢ ኢና ንብል ዘለና፣ ዓሰርተታት ኣሽሓት ኣማኢታት ኣሽሓት ማለት እዩ። ብሓንሳእ ከዓ ይምለስን እዩ። ግን ኣብ 2026 ተወሓደ ተወሓደ እምበኣር እስከ ከይድና ኮፍ ኢልና ንዛረብ ኢሉ ዓዱ በዛ ናይ ቃለ መሕተት ናይ ፕረዚደንት ተወሲድናዮ ከማነይ ንዕ እንተተባብዕ ንዑ ከምኡ ግበሩ ደኣ እምበር ኣይትግበሩ ዝብል ኣይረኣናን። ሕጂ ክዕደም ኣለኒ፣ ክፅዋዕ ኣለኒ፣ እቲ መንግስቲ ሕግታት ክገብር ኣለዎ መጀመርያ፣ ድሓር ኣዋጅ ክገብር ኣለዎ ገለ ዝብል እውን ያ ዳውን ዘ ሮድ ክኸውን እዩ። ከምኣ ኢልና ተፀቢና ግን ከምኡ እንዳበለ ዓመታት እዩ ዝሓልፍ ዘሎ ማለት እዩ። ሕጂ ሲ ከምዚ ስርሒት ለታይ ንዓድና ንኺድ ገለ ዓይነት ምሽ ኣለካ፣ ባልጃኻ ኣልዒልካ ክኸይድ ጠርኒፍካ ምኻድ ደይኮነ ኣብኡ ዋላ ተደይ ተበፅሐስ እቲ ንገብሮ ኣብ ውሽጢ ዓድና ኮይንና ኢና ክንገብሮ ንኽእል። እቲ ክገብር ዝኽእል ከዓ እዚ ክእለትን ዓቕምን ዘለዎ እዩ ማለት እዩ። ገሊኡ ናይ ገንዘብ ክህልዎ ክእል፣ ገሊኡ ናይ ትምህርቲ ክህልዎ ክእል፣ ገሊኡ ክልቲኡ ክህልዎ ክእል፣ ገሊኡ ሓሳባት ክህልዎ ክእል። ከምኡ እንዳበልካ ሕጂ እቲ ዓብ ሃጓፍ ግን ኣይንሕዘሎም ኢና ጥራሕ ደይኮነ ተበዲሎም እዮም እውን እቶም ኩሉ ሰብ ገዲፍዎም ከይዱ እኳ ክበሃል እውን ንኽእል እዩ ማለት እዩ። ሕጂ እዚ ስለ ዘላሲ እቲ ክሪቲክ ንገብሮ ጥንቃቐ የድልዮ እዩ። ክትፈትሖ ከምዚ ኢልካ ተደይ ተዛሪብካ ከ የለን። ነና እቲ ኣብ መወዳእታ እታ እዚኣ እቲ ሃጓፍ ኣብቲ መንግስቲ ዘጋጠመ ኩሉ ግዜ ክጥቀስ ዘለዎ እዩ። ምክንያቱ እቲ ከቢድ ዝኾነ ብድሆ ኣጋጢሙ እንድዩ። እቲ ሰብ ኩሉ ኣምሂርካ ቦታ ዘትሓዝካዮ ገለ ዝገበርካዮ ሎሚ ኣሎ እናበልካዮ ይኸይድ። ክኸይድ ከሎ ድማ እንታይ እንታይ ሰሪሑ ኢሉ ከምቲ ዝድለ ምርካብ የለን። ሕጂ እቲ ኣነ ብዛዕባኡ ሪፍሌክት ክገብር ከለኹ እቲ መንግስቲ ዘለዎ ሳይኮሎጂ ካብኡ ዝብገስ ምዃኑ ይርዳኒ። ላይክ so much disappointed ስለ ዝኾነ በቲ ዝግበር ዝነበረ ኩነታት፣ then ንመን ኣሚንካ ኢኻ ሰብ ተጣይስ ማለት እዩ። ዋላ እቶም ኣብቲ ስልጣን ዘለዉ ዓበይቲ ሲ ዘይቅየሩ ገለ ክንብል ከለና maybe they have tried ኣብቲ ካልእ ግዜ and then ንመን ኢኻ ትገድፈሉ? ያ ዘዝሃብዎ ስልጣን ዘዝወሰደ ግን ብኣ ገይሩ ዝጠፍእ እንድሕር ኮይኑ ኣብ መወዳእታ እቶም ሎያሊስትስ ነታ ሃገር ዋላ ኤክሰለንት ፐርፎርማንስ ዘይገበሩ ግን እንተወሓደ ነቲ ዲዩቲፉሊ ብሓላፍነት ክሰርሑ ዝኽእሉ እንተለዉ እሳቶም ነታ ሃገር ናይ ሰርቫይቫል ሕቶ ስለ ዝነበረ ብኸምኡ ከም ዝኸዱን እቲ ሳይኮሎጂ ከየንበብናዮ ወይ ከይሰማዕናዮ ብሃውሪ ንዛረቦ ብዙሕ እዩ። ግን ሓሲብካ ተመሊስካ ከተስተንትን ከለኻ you come to a conclusion እንታይ ዝብል ስለምንታይ ከምዚ ኮይኖም። ሓገዝ ዘይደሊ ሰብ የለን ኣብ ዓለም፣ ሓገዝ ዘይደሊ ሰብ የለን። መብረ ዘይደሊ ሰብ የለን። ንሕግዝ ኢና ከዓ ሚን ብደቂ እታ ንኽእላ ከዓ እታ ኣትሊስት ኣብ ሚድያ ጎስጓስ ጌርካ ትምህርቲ እንዳሃብካ ኣወንታዊ ነገራት ተስፋ ከም ዘለዋ እዛ ሃገር እንዳጎስጎስካ ናይ ፕሮፓጋንዳ ምስራሕ ነገር የለና። ኣብ 2026፣ 27፣ 28 ፕሮፓጋንዳ ኣይሰርሕን እዩ። ፕሮፓጋንዳ እንታይ ማለት እዩ? ገሌኻ ሓበሬታ ኣለካ፣ ገሊኡ ሓበሬታ የብሉን። ሽነታ ሓበሬታ ኣጋኒንካ ትነግሮ ዶ ሽዑ ሓደ ስእሊ ሒዙ ዝፀንሕ። ሕጂ ግን ኩሉ ኢንስታንትሊ ልዕሌኻ ተደይፈሊጡ ትሕቴኻ ይፈልጥኒ ማለት እዩ። ሓበሬታ ደይኮነ ዘድሊ ዘሎ ሕጂ ነቲ ብዝሒ ናይ ሓበሬታ በዚሕና ዘሎ መንፊት ጌርካ ከም ዝገብሮ ስኻ ማለት እዩ። ኣሊኻ ኣብኡ ኢና እቲ ዓቕምና ኣብኡ ኢና ክንሰርሕ። ኣብኡ ከዓ ብዙሕ ሰብ እውን ንሕና ዳ ዓዊልና ንዛረብ ኣለና እምበር ልክዕ እቲ ህዝብና ትርግታ ህዝብና ኢና ንዛረብ ዘለና። እሱ እዩ ድልየቱ ደሪኦ ዘሎ ማለት እዩ። ሕጂ ኣብ እንዳ ዘምና ክንከይድ ከለና 2026 ፀኒሕና 2030 ክወስደካ እየ። ቀደምቲ 2030 ክንብል ከለና ከም ሳይንስ ፊክሽን ኮይኑ ስምዓና ነይሩ። ሕጂ ግን ጥው ኢልካ እያ ክትከውን ማለት እዩ። ሕጂ እዘን ኣለውና ኣብ መፃኢት ኤርትራ፣ ስለዚ ኤርትራ በቲ ኩሉ ንምነዮ ኣብ ዲፕሎማሲ ዕውቲ ክንብል ከለና እንታይ ማለት ምኳንና ፍሉጥ እዩ። ኣብ ናይ ዓለም ደረጃ ኣብቲ ከባቢና ኣብ ዞባና ጂኦፖለቲክስ ኩሉ ሲ ሓያል ሃገር ኣብ ሓድነትና ነዚ ዘሎ ሲ ካብ ዘሎ ላዕሊ ከማን ኣድላይ ተኾነ ዝኾነ ነገር ሲ ከም ደይድፈር ኮይኑ ነቕ ዘይብል ሓድነትና ክቕፅል፣ ኣብ ቁጠባ እዚ ኩሉ ንምነዮ ዘለና ብሕልፊ ብሕልፊ ቁጠባ እንድያ ተሃውጋፍ ዘላ። ኣብ ምሕደራ ከዓ ዝቕየር ከዓ ነገር ክህሉ እዩ ማለት እዩ። ምክንያቱ ነቲ ምሕደራ ከይቀየርካ ኣሰራርሓ ኣብ ዘይንቡር ኢና ዘለና እውን ንፈልጥ፣ ኩሉ ሰብ ፈልጦ እዩ። ኣብ ንቡር ኮንካ ኩሉ ናይቲ ኣሰራርሓ ተቐይሩ ንኸይድ ኣለና ማለት። ሕጂ 2030 ነዚ ኩሉ ሓሊፍና ኩሉ ከምዚ ናይ ቢንያም ግርማይ ዓይነት ምሻ ኣለካ ቡም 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 እናበልካ ኩሉ ተዓዊታ ኣላ ኤርትራ። ሶ ዓይንና ዓሚትና 2030 ቋሕ ተንብል ሲ እንታይ ኢና ክንርኢ? መቸም እቲ ተስፋታት ኩሉ ግዜ ኣሎ እንዲ ዳኒ፣ እቲ ዘለና ኣለና ኦልሬዲ። እቲ ዲፕሎማሲ ኣብ ፅቡቅ ደረጃ ኣሎ። እቲ ሓድነትና ኣሚን ሓድነትና ኣብ ዝበለፀ ኩነታት እዩ ዘሎ። ጥራይ እንታይ ዝብል ኣነ ኤርትራውነት ብስነ ሓሳብ ዝተዓወተ ሓሳብ እዩ። ኣብ ባይታ ብፈተና ዝሓሊፉ ጠጠው ዝበለ እዩ። ሕጂ ከመይ ጌርና ንኩልዖ? ምኩላዕ ማለት እንታይ ማለት እዩ? መብዛሕትና ኤርትራውነት ንፈትዎ ዘለና ብዋጋ ዝተኸፈለሉ ኢና ንፈትዎ ዘለና። እቲ ናይ ኤርትራ ዝተኸፈለ ዋጋ ክብሪ ኣብ ልዕሊኡ ስለ ዘለና ኢና ብሃገራውነትና ንኾርዕ እምበር ኤርትራውያን ዋጋ ዝኸፈሉ ዝግብኦም ክብሪ ስለ ዝረኸቡ ይኮኑ። There's a big difference ኣብዚ። መብዛሕትኡ ግዜ እቲ ዘለና ናሽናል ፕራይድ ናይቲ ዝተኸፈለ ዋጋ ፕራይድ እዩ ዘለና። ኣቦይን ኣደይን ኣያታተይን ዝወደቑላ ሃገር እያ ካብ ዝብል ንሕ ዝብገስ ደኣ እምበር እዚ ሃገር እዚኣ ኣቦይን ኣደይን ስለ ዝወደቑላ እዝን እዝን ስለ ዝረኸብኩ ኣነ ኮሪዐ ኣይኮና ንብል ዘለና። እቲ ያንግ ጀነሬሽን ሞር ስራሕ ከድልየና እዩ ኣብዚ። ምክንያቱ ሾው ደም ፕሩፍ ክንገብረሎም ኣለና። ኤርትራ ኣቦምን ኣዲኦምን ዝወደቑላ ኤርትራ ሪዛልት ኢዝ ዋት? እንታይ እቲ ኣቦይና ኣደይ ንምንታይ ወዲቑ ክብል ክኽእል ኣሎ? ጀስት ቢኮዝ ኤርትራ ትብል ሽሙ ንክትህሉ? ኖ፣ ዕድላት ንክረክብ ንሱ ኣዲኻ ንሱ ዝተዓፃፀፈላ ናይ ሕልሚ መኪና ናቱ ኣብ ርእሱ ዘሎ ሕልምታት ኣብ ካልእ ዓለም ዝብፃሕ፣ ኣብ ካልእ ዓለም ዝብፃሕ፣ ኣብ ኡጋንዳ ክትበፅሖ ትኽእል፣ ኣብ ኢትዮጵያ ክትበፅሖ ትኽእል፣ ኣብ ካልእ ዓለም ኮይንካ ክትበፅሖ ትኽእል ሕልምታት ኣብ ሃገሩ ክበፅሖ ከም ዝኽእል ክንገብሮ ክንክእል ኣለና። ነዚ ክሳብ ዘይገበርና እቲ ሃገራዊ ኩርዓት ናትና ኣብቲ ዝሓለፈ ታሪክ ዝምርኮስ ዳ እምበር ኣብ ባይታ ብዝፈጠርናዮ ኩነታት ኣይበፅሐን ኣሎ ባህላ እየ። ኣብ ብዙሕ ኣጋጣሚታት ከም እየ ዝብል፣ ኤርትራ ብዙሕ ዋጋ እዩ ተኸፊሉላ። ግን ደቀይ ኣብዚ ስለተወለዱ ኣነ it's very hard to make them understand። ንዓታቶም ስዊስ መን ዋጋ ከፊሉላ ኣይፈልጡን እዮም። ኣዲኻኒ they don't know። ዋላ እቲ ቤት ትምህርቲ ናቶም ብዛዕባ ታሪክ ንስዊስ ዋጋ ዝተኸፈለ ኣይመሃሩን እዮም። የለን፣ ከምኡ ዝበሃል ታሪክ የለን ኣብ ስዊስ። ስዊሳዊ ምዃን ማለት መዓልቲ ናፅነት ኣላታ ዕለት ካብ መን እዮም ናፅነት ወፂኦም ዋላ they care very little about Switzerland, but it works. So ኣነ ስዊሳዊ እየ ዝብል እቲ ብልፅግናን ምዕባለን ቴክኖሎጂን ሃብትን ናይቲ ሃገር ኣነ ስዊሳዊ እየ እንድሕር ኢልካ ክብሪ ይደምፃልካ። ኣብ ዝኸድካ ናይ ስዊስ ፓስፖርት ክብሪ እዩ ደምፃልካ። ስለዚ ስዊሳዊ እየ ንክትብል ፅቡቅ ይስምዓካ እዩ። ኤርትራ ግን ብዙሕ ዋጋ ተኸፊሉላ ኣሎ እቲ ሃገር። እዚ we have to translate ነዚ ነታ ኣብ ኤርትራ ዘሎ መንእሰይ ኣብቲ ሃገሩ ዝኾርዓላ ሃገር ክትኮነሉ ክንፅዕር ኣለና። ኩሉ እቲ ዝግበር ዘሎ ንዑ እዩ። Now if you want me እቲ wishful thinking ናተይ ኤርትራ ኣብ ዝበለፀ ኩነታት ኮይና ክሪኣ እየ ዝደሊ ኣብ 2030። እቲ practical side ናተይ ግን እታ ኣብ 2030 ክንኮነ ንደሊ ሎሚ ክንጅምረ ኣለና በሃለ። So if you want me to believe ኣብ 2030 ኤርትራ is going to be different, show me the difference. Let's start that part of difference. Let's be human beings. ሰባት ንኾን። ሓደ ሓደ ግዜ ኤርትራውያን እንታይ ክንከውን ኢና ንፅበ? ሰብ ኣይትኹን። ሰብ እንታይ ይደሊ? ፅቡቅ መኪና ይደሊ። What is wrong with that? ፅቡቅ ብሽክሌታ ክደሊ፣ ፅቡቅ ፅርግያ ክርኢ ክደሊ፣ ፅቡቅ ፓላሶ ክሰርሕ ክርኢ ክደሊ ድሌት ናይ ሰብ እዩ። እዚ human nature እዩ። Wishing something like this እንታይ ከምዚ ናይ በለጭለጭ ሃገር ዲኻ ደሊኻ? Why not? Why not በለጭለጭ ዘይትብል ሃይ ኤርትራ ኸ? በለጭለጭ ክትብል ኤርትራ ይደልየ ኣነ። ጎደና ሓርነት በለጭለጭ ክብል ይደልየ ኣነ። እዚ በለጭለጭ ዝብል ልቺ ዘይኮነ እቲ ገዛውቲ ቦያ ተለኽዩ ግርማ ለቢሱ፣ ወላ እኳ ሓደሽቲ ፓላሶታትን ገለ እንተደይሃነፅና ከተማና ግርማ ዘለዎ ክኸውን ደልየ ኣነ። ነዚ ንምግባር ክንብገስ ክንክእል ኣለና። ክንብገስ ክንክእል ኣለና። ወላ ኣብቲ ቀዳምነታት ናይቲ ሃገር ለውጢ ክግበር ኣሎ በሃላይ ኣነ። Maybe we have to change a little bit of our priorities. እቲ ከተማታት ክፅገን ክኽእል ኣለዎ። ግርማ ናይቲ ከተማ ክምለስ ክኽእል ኣለዎ። Let's make it livable, attractive. ዓይኒ እንታይ ድራሩ ክንብል ክንክእል ኣለና። ፅቡቅ ነገር ክርኢ ክኽእል ኣለዎ ሰብ። ፅቡቅ እንድሕር ርእዩ ድማ ፅቡቅ ይሓስብ፣ ንፅቡቅ ድማ ይሓልም። እንድሕር ፅቡቅ ዘይጌርካሉ ሰብ ግን እንታይ ይገብር? ፈትዩ ከይፈተወ ኣብ ፀላእትኻ ከይዱ ፅቡቅ ኣብኡ ይርኢ። ካብዚ ዝኸፍእ ቃንዛ የለን ንዓይ፣ ኣነ የቐንዝወኒ። እዚ ኣብ ኢትዮጵያን ኣዲስ ኣበባን ዝገብርዎ ዘሎ ገሊኦም ሲ ገለገለ ይብሉ። It pains me, man. ኤርትራ ትመስል ሃገርሲ ድሕሪት ክንተርፍ ከለና ንሕና ክኸውን ነይሩ ፅባቐ ንዓና ካብኦም ላዕሊ ዝያዳ ይግባኣና ማለት ኣይኮነን፣ ግን ቅድሚኦም ዝረኣናዮ ኢና እዚ ፅባቐታት እዚ። ስለዚ ሎሚ ኣብ በዓል ኣዲስ ኣበባ ዝመፀ ፃዕዳ እዛ ከተማ ትውንጨፍ እያ ደላ ዶ፣ እዚኣ ከምዚ ትኸውን እያ ደላ፣ ካብ ኣዲስ ኣበባ 100 ኪሎ ሜትር ኬድካ ውግእ ኣብ ዝካየደሉ ዘሎ ሃገር ከምዚ ዝገብሩ ዘለዉ፣ ንሕና ኣብ ዓድና ተኹሲ ተሰሚዕሉ ዘይፍለጥ ዓዲ በለ ፅቡቅ ዝኾነ ጎደናታት ክንገብር ዘይምኽኣልና ንዓይ ይስምዓኒ። ስለዚ if you want me to see 2030፣ 2030 ፅቡቅ ዝኾነ ሃገር ክህልወና እንድሕር ኢለ፣ I wanna see እቲ ፅቡቅ ነገር ኣብ ኤርትራ ክጅመር፣ ፅቡቅ ነገር ድማ ኣብቲ ከተማታት እቲ ሰብ ዝነብረሉ ዘሎ ሰብ ፅቡቅ ክርኢ ኣለዎ፣ ኣብ ፅቡቅ ክነብር ክጅምር ክኽእል ኣሎ። ዋላ እኳ እቲ ካልእ ነገራት ቀስ ኢሉ ዝማላእ ተኾነ ነዛ ከተማ ነቲ ከተማታት ግርማ ነልብሶ። ግርማ ናቱ ይመለስ። ሓድሽ ግርማታት ቦያ ተለኽዩ ስታንዳርድ ናቱ ሒዙ ክኸይድ ተጀሚሩ እቲ ተስፋታት ናይቲ ዜጋ ናይቲ ሃገር። እዞም ኤርትራ ከይድኩም ትኸዱ ንዓይ ኩሉ ግዜ ከምኡ እዮም ዝብሉኒ። I don't know፣ ኣብ ዋትሳፕ ይፅሕፉለይ እዮም። It depresses me, man. ኣታ ኤርትራ ወዲቓ እያ ይብሉኒ እዮም። ኣብቲ ደገ ክኸውን ከሎ ካልእ እዮም ዝብሉኒ። ብዋትሳፕ መሳጃት ዝሰዱኒ ከለዉ ግን ኣስመራ እኮ ኤርትራ እኮ ጠዋዕ ኢላ ኣላ። ብዛዕባ እዚ ኤርትራ ፅቡቕ ኣላ ትብሎ ዘለኻ watch out፣ ከምኡ ኣይኮነን ዘሎ ብዓዲ ይብሉኒ እዮም። ብቮይስ ገይሮም ብፅሑፍ ገይሮም ሃገራውያን እዮም። ሕጂ ይርዳእኒ ኣነ ማለት ኣስመራ መዓልታዊ ቪድዮ ይወፅእ ኣሎ ንሪኦ ኣለና ከመይ ከም ዘላ። So I want to see good things in Eritrea. ፅቡቅ ነገር ክርኢ ይደሊ። ዓበይቲ ቢልዮንስ ኢንቨስትመንት ዘድልዮም ዘይኮነ ንኣሽቱ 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 ፕሮግረሲቭ ዝኾኑ ነገራት ክንርኢ ኣለና። Of course እቲ ቴክኖሎጂካዊ ዝላ ቁጠባዊ ምብርባር እዚ ደኣ እሞ ዓቕምና ንገብር ካብ ዘይብልና መገበርና ነርና፣ ግን ነዚ ክንገብር ከዓ ክንብገስ ኣለና። እወ፣ ነዚ ደዓናቐፍ ክህሉ እዩ ገለ፣ ግን ኣነ እንታይ ኮይኑ ይስምዓኒ ኣሎ? እወ፣ ብርዱእ ምክንያት ከምዛ ዘለና ኣለና። እቲ ተስፋ ከዓ ስልካ ኣጎል ተስፋ ደይገርመሲ ብስራሕ እዩ ክመፅእ፣ እንተ ደኣ በፂሕናዮ ክንበፅሖ ኢና፣ እቲ ተስፋ ኣሎ። ግን ግደ ሓቂ ከዓ እንታይ ኣሎ? ከምዚ ክልተ ተጓሰጥቲ ሲ ጓሰጢ ዝፀንሑ ቦክሰርስ ማለት እየ። እቲ ሓደ ኢዱ ንድሕሪት ኣሲርካዮ ብሓንቲ ኢዱ ጥራሕ ክጓሰጥ ፀኒሑ፣ ሓንቲ እግሩ እውን ጠለይ ጠለይ እንዳበለ፣ ድሓር ድሕሪ ዝኩሉ ራውንድ ሓሊፉ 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 ሕጂ ተፈቲሑ። I was፣ እንታይ ይብሉ ኣሜሪካውያን እንድዕብ ካልእ ዓዲ ክብሉ ተኮይኖም፣ I was fighting with one arm tied behind the back ይትበሃል። ሕጂ ኣብ ከምኡ እያ ፀኒሓ ኤርትራ ኮይኑ ስምዓኒ። ሕጂ ተፈቲሑ ድዩ ኣይተፈታሕናን ድዩ ገለ፣ ግን ብዙሕ ነገራት ተሰገረ ነገር ኣሎ። እቲ ዘይንቡር ደምፆ ነገራት ናብ ንቡር ንኸደሉ ዕድላት፣ ማሕለኻታት፣ ገሊኡ ሕምቀት ክኸውን ይኽእል፣ ገሊኡ ዕድል ክኸውን ይኽእል። ኣገዳሲ ኣይኮነን ንምንታይ ከም ዝኾንና በፂሕና ኣለና። ኣብ ግዜ ገድሊ ሓንቲ ነይራ ድፈትዋ ደርፊ በቦሩብ እኳ ጠፊኣ ሎሚ። እቲ ፍረ ነገራ ቁሩብ እየ ዝዝክሮ እምበር እንታይ እያ ትብል? ሕጂ ዳ ወናኒ ስታሊን ኦርጋን ናይ 120 ናይ 130 መዳፍዕ ስታይ ኮንካ ወናኒ ስታሊን ኦርጋን ናይ 100 ስረሲዓ ናይ 120 ናይ 130 ታንክ ተዓጅብካ መን ክወዳደረካ? ቀደም እኳ ናይ ደፈሩኻ ምስታ ከላሽንካ እያ ትብል። ሕጂ ተጋዳላይ ክጅመር ከሎ ቅድሚ ከላሽን ከማነይ ብበትሪ ጀሚሩ፣ ብጎራዴ ጀሚሩ፣ ብሰማኖፍ እንዳበልካ ተጀመረ። ወናኒ ኤርፎርስን ኔቭን ኮይኑ ሃገር ሒዙ እቲ ስታይ ጀመረ ማለት እዩ። ሕጂ ኤርትራዊ ከዓ እዚ ኩሉ እኳ ቅድሚ ሕጂ ብሓንቲ ኢድና ክንጓሰጥ ከለና እዚ ኩሉ ሓሊፉ እዩ፣ ዝሓለፈ ሓሊፉ እዩ። ብሕጂ ዝመፅእ ዘሎ ዓመታት ግን ኢድና ዝፍትሓሉ ዓመታት እዩ። ወናኒ ሃገር፣ ሃገር ከዓ ብዙሕ ከም ሃገር እንተ ደኣ ኮንካ ልኡላውነት ዘለዎ ሃገር ክትገብሮ ትኽእል ብዙሕ ነገራት ኣሎ። ሓደ ውድብ ድዩ ሓደ ገድሊ ድዩ ክገብሮ ዘይክእል ማለት እዩ። ሕጂ ዝሓለፈ ኣበይ እሞ ሓሊፉ ናይ 30 ዓመት ዝብል ብዙሕ ክንሰምዕ ኢና። ዝሓለፈ ኩሉ ግዜ ሓሊፉ እዩ። ኣብ ዝመፅእ ግን እዚ ኤርትራ ከይደ ዝረኣኽዎ ወለዶ እዚ ኤርትራውነት ኣብ ባይታ ዝጭበጥ ነገር እወ ናይ ኣስመራ ተረዓበ ክላ ኣስመራ እውን ኣብ ገሊኡ ዝሕጉስ ኣሎ። ባይ ዘ ወይ ከምቲ ሰብ ዘጋንኖ ከም ዘይኮነ እውን ክዛረብ ደሊ። ምክንያቱ ኩሉ ግዜ ንሓንሳብ ምስ ካልእ ኦፍ ኮርስ ምስ ዱባይ ተወዳዲረ ዋላ ኣዲስ ኣበባ ተወዳዲረ ኣዲስ ኣበባ ዝሓለፈ 100 ዓመት ዶ እንታይ ፀገም ኣለዎም ድዩ ብጀካ ምምዕባል? ሕምቀት። ዋላ ሓንቲ። ስለዚ ምስ መን ኢኻ ክትወዳደር? ኣፍዓበትን ናቕፋን ከረን ኬድካ እንታይ ኮይኑ እንታይ እዚ ገዛ ፈሪሱ ዲኻ ትብሎም? ዝኾነ ኮይኑ ናይ ኤርትራ እውን ከምቲ ደጋጊምካ ኣብ ዲጂታል ሚድያ ዝስማዕ ተስፋ ደቑርፅ ዓይነት ከም ዘይኮነ ፈልጥ። ብዙሕ ነገር ድሕጉሰካ ነገራት እውን ንረአ እዩ። ገሊኡ ከዓ ስቕ ኢሉ እቲ ሕልና ከዕርብ ደሎ ደኣ እምበር ኣነሲ ኣብዚ ኩላ እቲ ካሪር ናተይሲ ኣብ ኮመርሻል ባንክ እዩ። ሕጂ ካብቲ ኮመርሻል ባንክ ሓደ ኮመርሻል ሪል ስቴት ኮንስትራክሽን ገለ ብዙሕ ዳርጋ መዓልታዊ ምስ ዝተተሓዘ ነገራት ኣሎ ንሪኦ ማለት እዩ። ስታይ ኣይኮነን ብዙሕ ከምዚ ዓቕሚ ዘሎ ሓንጎል ዘሎ ዋላ ከምዚ ተኣምር ኣይኮነን። ካፒታል ተሎ እዚ ኩሉ ዋላ ፓላሶታት ትበሃል ዘሎ ብ6 ወርሒ ሓፍ ክብል ዝኽእል እዩ። ምናልባት በዚ ሎም ዘሎ ቴክኖሎጂታት ካልእ ነገራት ክግበር ይኽእል እዩ። እሱ እዚ ከምዚ መዕቀኒ ናይ ኩሉ እውን ክኸውን የብሉን። እሱ ከዓ ክብፃሕ እዩ። ግን እዚ ኩሉ ካፒታል ከመይ ገይሩ ይኣቱ፣ እዚ ኩሉ ከመይ ጌርካ ድመሓየሽ ገለ ቅድሚኡ ዝስራዕ ስለ ዘለዎ እዩ። ድብፃሕ ክበፅሕ እዩ ማለት እዩ። ግን ኣብቲ ማሕለኻታት ተሓሊፉ ኣብዚ ካብ በፅሐ ሲ ሕጂ እታ ሓንቲ ኣብ ቅድሜና ከተዳናጉ ትኽእል ይፅንሓልና ድብል እዩ። ይፅንሓልና ድብል እወን ዘፈልና ቀስ ኢልና ከነርክበሉ ኢና። ናትና ኣካይዳ ኣለና። ምክንያቱ ውድድር እዩ ዝኸውን ዘሎ ማለት እዩ። ካፒታል እወዳደር እዩ። ዋላ እዚ ናይ ኤርትራውያን ኣለዎም ፀጋታት ንብሎ ዘለና ትምህርቲ ድዩ ከለ ድዩ ናታቶም ከይተረፈ ክንወዳደር እኳ ኢና። ኣብዚ ተደፍሲሶምስ ኣብ ካልእ ዓዲ ከፍስስዎ እዮም። እቶም ጥሮታ ወፂኦም ከምቲ ኣብ ስደት 30 40 ዓመት ዝገበሩ ህዝቢ ሕጂ ብዙሕ ጥሮታ ዝወፅእ ዘሎ ማለት እዩ። ከይዶም ኣብ ዓዶም ተቐሚጦም እንተ ደኣ ገይሮሞ እቲ ካፒታል ኣብ ገዛውቲ ብኤርትራ ክስርሓሉ እዩ፣ ኣብኡ ክፈስስ እዩ። ኣይ እሞ ኤርትራ ክሰርሕ ኣይክእልን ኢሉ ኣብ እምበር ኡጋንዳ ሕሸኒ እንተኢሉ ናብ ኡጋንዳ ይኸይድ፣ ንሩዋንዳ ይኸይድ ካፒታል ማለት እዩ። ሕጂ ኣብዚ ተተጓይና ክነርክበሉ ኢና። ግን እቲ ተስፋ ዝገብርሉ ዘለኹ ኩሉ ሰብ ተረዲእዎ ኣሎ፣ ካብ መንግስቲ ክሳብ ህዝቢ ተስፋ ዘይምቑራፅ እዩ። ተስፋ ዘቑርፅ ነገር ከዓ ኩሉ ግዜ ንጎኒ ድድህለካ ነንሕድካ ሕልናኻ ድዕርብ ኣይክስኣን እዩ። ሕጂ ነቶም ኣብ ሚድያ ዘለና ከምዚ ከማይ ከምዚ ከማኻ ሓንቲ ስራሕና ፕሮፓጋንዳ ኣይኮነን። ኣብ ጭብጢ ተመርኮሰ ተስፋ ናይ ምሃብ ሓላፍነት ግን ኣለና በሃላይ እሞ ሕጂ ኣብ ምንታይ ክንዝምዝም ደልየ? ኣስመራ ኣስመራ ኢልና ንጠቅስ ኣለና። ወዲ ከረን ከለካ ኣብዚ ኮፍ ኢልካ ወዲ ከረን ኢኻ ምሽ? ስለዚ ሓደ መዓልቲ እዚ ኩሉ ምስ ሓለፈ ኣስመራ ከዛውረካ እየ። ትፈልጦ ኢኻ እኮ ኣስመራ ግን ከምቲ እታ ኣነ ዝፈልጣ ኣስመራ እቲ ካብቲ ኤለመንታሪ ስኩል ኣትሒዙ ክሳብቲ ቦሊን ድዩ ክሳብቲ ቢልያርዶ ድዩ ተምሃርኩሉ ክሳብቲ ገሊኡ ላይብረሪ ዘፅናዕናሉ፣ ገሊኡ ደዓወልናሉ፣ ገሊኡ ኩዕሶ ተፃወትናሉ፣ ገሊኡ እንዳበልካ ብዙሕ ታሪክ ኣለዎ። ከረን ከዓ ከምኡ ገይረ ይፈልጣ እየ፣ ከምኡ ጌርካ ከም ተርእየኒ ተስፋ ገብር። ብልጭልጭ ዝበሃል ተኮይኑ ብልጭልጭ ከነብሎ ኢና፣ ደይ ብልጭልጭ ተኮይኑ ከም ድሌትና ክንገብሮ ኢና ማለት እዩ። እሞ በዚኣ ክዛዝም ደሊ ጆርጅ ሓወይ። ብጣዕሚ የቐንየለይ። ከም ኩሉ ግዜ በይንኻ ዝሰማዕካ እሞ ሕጂ ከዓ ፕራይቨት ትዕለን ዘለኻ። ቅድሚ ምውዳይ እንታይ ክብለካ ይደሊ፣ እቲ ዳይናሚክስ ንስኻ ስለ ዘለኻ ሞራነ እቲ ሪያሊስቲክሊ ክኸውን ዘለዎ ዝዛረብ ዘለኹ እምበር ኩሉ ግዜ ሞራል ክህልወካ ክኽእል ኣሎ። ሞራል is very important። ሞራል እንተሎ እዩ ነገራት ዝብፃሕ፣ ተስፋ እንተለካ እዩ ዝብፃሕ። እቲ ንብሎ ዘለና ነቲ ተስፋ ንስለ ተስፋ ጥራይ ክንብሎ ዘይበልና ሲ ዘይኮነሲ ነቲ ዘለና ንሪኦ ዘለና ተስፋ ናብ ባይታ ክንቅይረሉ ንኽእል መንገዲ ፑሽ ክንገብር ኣለና፣ ፀቕጢ ክንፈጥር ኣለና። ሞመንትም እቲ ዘሎ ፖዘቲቭ ኣረዳዳ ናብ ዓዲ ገፁ ንክኣቱ ክንደፋፍእ ክንክእል ኣለና። ኣብ ሚድያ ዘሎ ሰብ ድማ ከምኡ እዩ ክገብር ዘለዎ እየ ዝብል ኣነ። ቢካዝ ኣብ ደገ ኮይንካ ወይ እውን ኣብ ካልእ ዓለም ክኸውን ከሎ ፅቡቕ እዩ። ኤርትራዊ ዋላ ኣብ ኡጋንዳ እንተተዓዊታ ንሕጎስ፣ ኣብ ዝኾነ ዓለም ይተዓወተ ኤርትራዊ ጥራይ እምበር ንኤርትራ ዝገብረላ ኣለዎ እዩ። ፅቡቕ እዩ እዚ። ሕጂ ከምዚ ሕስድና ወይ ገለ ኬንያ ከይዱ ስለተዓወተ ሓደ እንታይ ኣብ ኤርትራ ዘገብሮ ኣይንብል ኢና። ኩሉ ፀጋ እዩ። ኣብ ኬንያ ዝዕወት ዘሎ ኤርትራዊ ሓደ መዓልቲ ንኤርትራ ክጠቕማ እዩ። ኣብ ኡጋንዳ ዝዕወት ዘሎ ከምኡ። ስለዚ ናይ ኩልና ኣብ ዘለናዮ ዕዉታት ክንከውን ተኽኢልና እያ እቲ ሃገር ዕዉታት ዜጋታት ስለ ዘለዋ መዓልቲ ወሲዱ ዕዉታት ክንከውን ኢና። ስለዚ ከም ዝበልካዮ let's keep the momentum፣ ፖዘቲቭ ኣረዳድኣ ኣለና። ካብ ኤርትራ ድማ ከምቲ ወትሩ ዝገብርዎ ዝነበሩ ዋላ እውን ነንኣሽቱ ትኾን እቲ ፕሮግረስ ደገ ክወፅእ ኣለዎ። ገለ ንፉዓት ቻነላት መፂኦም ኣለዉ። ሕጂ ዳርጋ ኣብ ኣስመራ ብዙሕ ፖዘቲቭ ነገራት ይመፅእ እዩ። ኣብ ካልእ ከተማታት ኣይሆፕ ከምኡ ግበሩ እየ ዝብል ኣነ። እቲ ናተይ ግን ካብ ኣስመራ ብዙሕ ናይ ፋሽን ሾው ድዩ፣ ኣብ ጎደናታት ዝግበር ድኳናት ናይቲ ፕራይቨት ሴክተር ድዩ፣ እዚ ተስፋ ዝህብ እዩ። ኖርማል ይምለስ ከም ዘሎ እቲ ህዝቢ፣ ዕዳጋታት ንመዓልቲ ናፅነት ኢልካ ይግበር፣ ንልደት ኢልካ ይግበር፣ ንፋሲካ ኢልካ ይግበር። እዚ ሰናይ ነገር እዩ። እቲ ከተማ ላይቭሊ ክኸውን ኣሎ፣ ህይወት ክህልዎ ክኽእል ኣሎ። ህይወት ንክህልዎ ድማ ሸቃጣይ ክረብሕ ክኽእል ኣሎ። ንክረብሕ ክብል ነቲ ከተማ ግርማ ይደምፅኣሉ። ስለዚ ኣለና ፖዘቲቪቲስ ይመፅእ ኣሎ እዩ እቲ ዘሎ ነገራት። ሕጂ ከዓ ይዓብዩ እዮም ዘለዉ። ኣብ ኤርትራ ኣፍሪቃ እዩ። Just give it፣ ሕጂ 2030 ንብል ኣለና። Whole new generation መፂኡ ኣሎ ኦልሬዲ። እዚ ኩሉ ዘረባ ዘይፈልጥ ሓደ ወለዶ 10ይ ክፍሊ በፂሑ ኣሎ ወይ 11 በፂሑ ኣሎ። ስለዚ ዝተኻኸ ዓሌት እውን ስለ ዝኾነ እቲ ሃገር ብሓድሽ ፖዘቲቭ ውግእን ወረ ውግእን ከይሰምዐ ዝፀንሐ ሓድሽ ወለዶ፣ ስደት እውን እናጎደለ እዩ ዝመፅእ ዘሎ ንሰምዕ ኣለና። ተስፋ ንገብር። ኣነ እኳ እታ ቀዳመይቲ ቻለንጅ ክትከውን ዘለዋ ስደት ጠጠው ንምባል። ከመይ ገይራ ሓሊፋት እንዳ ዘረባ እዚኣ? The biggest goal ንኤርትራ፣ ኤርትራውያን ካብቲ ሃገር ዶ ይወፁላ ክንፈጥር ክንክእል ኣለና። That should be a big goal ንዓና። ንኤርትራውያን መንእሰያት ኣብ ዓዶም ክምዕብልሉ ዝኽእሉ ክንፈጥር ኣለና። ደገ ዘሎ ንዓዲ ዝኣትወሉ እምበር ካብ ውሽጢ ንደገ ዝኸደሉ፣ እዚ ከዓ ግን ኣሲርና ንሓዞ ይብል ኣለኹ። ዕድላት ብምፍጣር፣ ተስፋ ብምሃብ፣ ነገራት ኮንዲሽንስ ናቶም ብምቕያር ንሳቶም ካብቲ ዓዲ ዘይወፅእሉ ኩነታት ተፈጢርና ኤርትራ እቲ ሰብ ክብርክተልና እዩ። እቲ ሃገር ክትዓቢ እያ፣ ፍሕፍሕ ክትብል እያ። መንእሰይ ዘለዋ ሃገር ድማ ህይወት ኣለዋ። መንእሰይ ዘለዋ ሓድሽ ነገር ኣለዋ፣ ሓድሽ ኤነርጂ ኣለዋ። ዋላ ምኒዋለ ክትሰርሕን ገለን እኮ መንእሰይ ዘድልየካ ይበሃል ኣሎ። መንእሰይ ክዓቢ ክኽእል ኣሎ፣ ኣብ ዓዲ ኮፍ ክብል ኣለዎ። ስቕ ኢልካ ዝተወለደ ከምዚ ንሕና ዝገበርናዮ ክኸውን የብሉን። ነዊሕ ተዛሪብና ኣለና because እቲ ኣርእስቲ ኣዝዩ ጥዑም እዩ። ኢንፋክት ሓንቲ ምስዚኣ ትተሓዝ ዝረሳዕናያ እንታይ ማለት እዩ፣ ሰላም ክህሉ ኣለዎ፣ መንእሰይ ከይወፅእ፣ ስራሕ ክፍጠር። ስደት ሲ ከም ክዛወር ዳ እምበር ካብ ሃገር ክወፅእ ክሓስብ፣ እቲ ንሕና ተሰደድናዮ ቅድሜና ተሰደዱ ይኣክል ዝብል ንኸይድ ኣለና። እሱ ኢኻ ተስፋ ኣብ ግብሪ ከም ድውዕል እውን ዘጠራጥር ኣይኮነን። ሕጂ ነዚ ንምግባር ስነ ሓንሳብ እሞ ከመይ ገይሩ እዩ እዚ ኩሉ ሙሉእ ህይወትና ንሕና ካብ ንውለድ ኣትሒዝና ብጀካ ካልእ ንሱ ደይ ንፈልጥ ከመይ ኢሉ ይቕየር ኢልካ ሕርቢ ትብለካ ነገር እዩ። ኣብ 2025 ግን ፅምዶ ሰላም ተሓሲቡ፣ ኣነ ካብቶም እዩ ብጣዕሚ ኣወንታዊ ድሓስብ፣ ኩሉ ግዜ ኣምሉክን ሲልቨር ላይን ኣበይ ኣሎ እንዳበልኩ ደናድየ፣ ግን ከምዚ ዓይነት ተኣምር እየ ክብሎ ዝኽእል ኣይረኣናን። ሕጂ እውን መፈፀምትኡ ገና ይበፃሕናያን ኣለና፣ ግን ኣብ ዝሓለፈ 8 ወርሒ ገለ ኮይኑ ኣሎ ዘይከኣል ነገር ሰከኣል ከም ዝኾነ። ሕጂ እቲ ንምንታይ ከዓ ንምሸቱ ሰላም ተደኣ ገይሩ፣ እቲ ሓደ እቲ ካብ ምክልኻል ሃገር ወፂኣ ምህናፅ ተኸይዳ፣ ካብኡ ናብ ናብርኡ ተመሊሱ ንዕኡ ድሕግዝ፣ ንዕኡ እሱ ድፈጥሮ ቁጠባ ኣቓልብኡ ናብርኡ ድቕየረሉ መገዲ፣ ስደት ድጠፍኣሉ ገለ ክንብል ከለና ምስ ሰላም ተተሓዘ እሞ፣ ኣብቲ መወዳእታ ስለ ድሓተካ ዘለኹ ኣነ ንስኻን ከዓ ኣካል ናቱ ስለ ድኾና፣ ፅምዶ ሰላም ከመይ ይኸይድ ኣሎ ክሳብ ሕጂ? ዌል፣ ፅምዶ ዕላሞ ሃሪሙ እዩ ይብል ኣነ። ዕላሞ ሃሪሙ እቲ ፅምዶ፣ ወላ ሕጂ እንተዝሓለ ዕላሞ ሃሪሙ እዩ። ኩናት ኣትሪፉ እዩ። ዝነበረ በሰላ ኣጉዲሉ እዩ። ዝነበረ ምትፍናን ኣብቲ ናይ ሰሜን ህዝቢ ኣጉዲልዎ እዩ ሲግኒፊካንትሊ። ብጀካ እቲ ኣብ ኣእምሩ ብሕስድና ዝተመልአ እንተዘይኮይኑ ሰብ ኩሉ ኤርትራውን ትግራዋይን ብሰላም ክነብር ከም ዝኽእል በፂሕና ኣለና። ዘዛርበና ኣርእስታት ካብቲ ናይ ቀደም ኣፀቢቑ ይፍለ። እቲ ፅምዶ ዕላሙ ሃሪሙ እዩ። ጀነራሊ ነቲ ዝነበረ ንዓመታት ዝቐፀለ ግሪቫንስስ፣ ቂምታ፣ ሕርቃን፣ ፅልኢ፣ ገለገለ ዝነበረ ሲግኒፊካንትሊ ኣጉዲልዎም እዩ። እንዲኻኒ ኣጉዲልዎም እዩ። ናብ ፍርጌት እቲ ቀንዲ ዕላማ ኣቢ ክዕንድረሉ ዝሓሰበ ንዑ ብምትራፉ እዩ እቲ ቀንዲ ዕላማ ናቱ ፅቡቕ ሃሪሙ ንብል ዘለና። ግን ኣብ መንጎ እቲ ህዝቢ ዝነበረ ፐርሰፕሽን ናትና ብዛዕባ ትግራይ ምስ ተጋሩ ዘለና ጉርብትና ይኹን ምትእስሳር፣ ምስቲ ዝነበረ ኣብ ልዕሊ ኤርትራ ዝውጠን ዝነበረ ዓብዪ ሓውሲ ጥርጣረን ብሕማቕ ስእሊ ምጥምማት ነይሩ። እዚ ዳርጋ ሃደሽደሽ ኢሉ ፈሪሱ እዩ እዚ ገዛ እዚ። ተሪፉ ዘሎ ነገራት ክስርሓሉ ኣለዎ፣ ክቕፅል ኣሎ። ኦፍኮርስ ኣብን መሻርክቱን ነገር ምፍሓር ሓደ ካብቲ ዝኽፈልሉ ሞያ እዩ ኮይንዎም ዘሎ። እዚ ነገር ምፅሕታር ኣካል ናይቲ ኣጀንድኦም ስለ ዝኾነ they are still continuing ነቲ ፀገም ከበላሽዉ፣ ነቲ ነገር ክፈጥሩ። ግን ፅምዶ ፅቡቕ ሰሪሑ እዩ። ሓዳፊቱ እዛ ጉዳይ ናይ ኢትዮጵያ ስለ ዘይተቕስነና፣ ንሃየ እንታይ ክትከውን እዛ ሃገር እዚኣ፣ ሓደ ካብቲ ናብ ቁጠባ ምሉእ ብምሉእ ኣተኲርና ነቲ መንግስቲ እውን ፀቕጢ ክንገብር ክንዲ ከይንፈጥር እውን ደፍርሃካስ እዩ። ዘይተፈትሐ ግድል ኣብ ከባቢና ስለ ዘሎ፣ and I hope ኣምላኽ ገለ መፍትሒ ይህቦ ክኸውን ነዚ ህዝብና እምበር እዚኦም ጎረቤትና ሲ ዘቕስኑ ሃገር ኣይኮኑን። ኣይ ጥዒምዎም ኣየቕስኑ ዋላ ሓሲምዎም ኣየቕስኑ፣ ብክልቲኡ ብኩሉ ሽግር እዮም። ሕጂ ምስ ከምኡታት ንዑ ነዚ ኣብ ርእስና እናሓዝና ከለና ግን ኣገይን እቲ ዝዓበየ ቻለንጅ ናትና እዚኦም ሃገር እዚኦም ኣብ ትሕቲ መርሕነት ናይ ኣቢ እንተማዕቢሎም እንተሰሊጥዎም ዓቢ ፀገም ኣለና፣ ዓቢ ፀገም ኣለና። ስለዚ እቲ ዘሎ ዲፕሎማሲ ገለ ገይሩ እቲ መንግስቲ ዲፕሎማቲካሊ ገለ መፍትሒ ክፈጥረልና ክኽእል ኣለዎ። We are pushing for this as well። ግን ኣገይን ኣተኩሮና let's be ንኤርትራ እቲ ዝበለፀት ክንገብራ ክንፅዕር ኣለና። ኣብ ኣይና ቀንዲ ኣተኩሮ ብዙሕ ነገራት እዩ ዘለና። ሃገር ስለ ዝኾነ ብሓደ መንገዲ ጥራሕ ክንከይድ ንኽእልና። We have many, many aspects። ብሓንቲ መዓልቲ ንውዳእ እውን ኣይኮነን፣ ግን ኣብቲ መጀመርያ ዓመት ነቲ ዝሓለፈ ግምግም ኣቢልካ ነቲ ቅድሜና ዘሎ እሞ ከዓ ብተራ ናይቶም ፀለውቲ ከምዚ ከማኻ እቲ ሓላፍነት ንኩልና ዝምልከት እኳ ተኾነ ኣብ ሚድያ ብዙሕ ሰብ ስለ ዝሳተፍ ዘሎ ውሽጢ ሃገር ዘለዉ ከይተረፉ ኣብ ዩቱብ ኣብ ኩሉ ሲ ብዙሕ እቲ መጋፎን ምሓዝ ናይ ብሓቂ ጠቒምና እንዲ ዘሎ። ኣብ ሚድያ ተዓዊትና ኢና፣ እዚኣ ረሲዕና እያ። ተዓዊትና ኢና፣ ግን ብዙሕ ከዓ ተማሂርና ኢና። ክንደይ ከዓ እባ ተረፈና ከም ዘሎ ኣለና። ግን የርእየካ። ግን ናይ ኤርትራ ብሓቂ ከም ኣብ ሚድያ ዝተዓወተሉ ነገር ግን የለን። ኣሚን ነዚ ጋሕማጥ ሃገር ክንዲ ገለ ክንሱ ሰጥ ኣቢልና ኣለና። ሰጥ ኣቢልና ማለት ኤርትራዊ ብናይ ኢትዮጵያ ፕሮፓጋንዳ ዝተደናገረ መንእሰይ የብልና። እወ፣ at some point ዳርጋ ሃጓፍ ነይሩ እንዲ ቀልጢፍና መሊእናዮ ኢና። ሳላ ከምዚ ኣብ ሚድያ ዘለና ኣሰላልፋ እኳ ይብለካ ኣለኹ። እቲ ኤርትራ ኣንስትራክቸርድሊ ሓያል ህዝቢ ኣለዋ። ጋይዳንስ ዘድሊ ኣይኮነን። ኣሚን ጀነራል ስብሓት ይብሎ እቲ ዝበለፀ ህዝቢ ማለት ትእዛዝ ከይሃብካዮ ዝሰርሕ፣ ዝኾነ መምርሒ ዘይደሊ ህዝቢ እቲ ዝለዓለ ደረጃ ንቕሓት ዘለዎ እዩ ዝብል። ስለዚ ኣብ ደገ ዘሎ ዲያስፖራ ዘሎ ህዝቢ ሓላፍነቱ ባዕሉ ዝፈልጥ እዩ። የስ፣ ልክዕ ከምቲ መንግስቲ ዝደልዮ ከይገብር ይኽእል እዩ፣ ግን ነታ ሃገር የኽብራ እዩ፣ ህዝቡ ይእክብ እዩ፣ ንህዝቡ ካብ ዘየድሊ ኣጀንዳታት ከድሕን ይፍትን እዩ፣ ንህዝቢ ሞራል ናይ ብፀላእቲ ዝመፅእ ኩሉ ዓይነት ፈተናታት ንህዝቡ ሞራሉ ክሰብሮ ኣይፍቅድን እዩ። ስለዚ ዕዉታት ኢና ኣብ ሚድያ። ነዚ ዓወታት እዚ ኣኻኺብና ከመይ ጌርና ንኤርትራ ላዕሊ ነምፅኣ እዩ እምበር እቲ ዓወታት ናትና ሚድያ ናይ ብሓቂ ፅቡቕ እዩ። በቃ የመላኣልና እሞ ክብረት ሃበለይ ንዓይ። ኩሉ ግዜ ዋላ ኣብቲ በይንና ንዕልቦ ኣብ ሚድያ ካብ ሚድያ ውፅእ ኢልካ ድዩ ከምዚ ሕጂ ሪኮርድ ንገብር ኣለና ኮይና እምበር እዚ እቲ ኩሉ ግዜ እቲ ሕልምና እቲ ቻለንጅ እቲ ፅቡቅ ኩለን ሰኔን ተንዕላል ድደጋገማ ማለት እዩ እሞ ስለዚ ክብረት ሃበለይ። መወዳእታ ነጋይሸይ ኣብዛ መደብ እዚኣ ድሓቶም እንታይ ኣላ ከም መፋነዊ ማለት እዩ እሞ ንዳንኤል ምኽሪ እንታይ ኣለካ? ኣነ ድየ እቶም ኣማኸርትኻ እቶም ኦዲየንስ እያ ትሓቶ። ካብቶም ኣማኸርትን ቀንድን እኒኻ ሕጂ ከም ማለት እየ እንታይ ማለት እየ ኣብ ምንታይ ወይ ከዓ እቲ ኣነ ክገብሮ ትምነዮ ዓይነት ምሽ ኣለካ እንታይ ኣብ ምንታይ ከድህብ ኣብ ምንታይ ክብል እስከ I think እታ ሕቶ እንኳዕ ከማን ሓተትካኒ ሓንቲ ካብተን ወላ ይዕበይ ንኣሲ ምኽሪ ዘለኒ ኮይኑ ይስምዓኒ። ሓንቲ ካብቲ ኣብ ሚድያ ተዓዊትና ይብለካ ፀኒሐ በደሪስ፣ ኣብኣ ሓንቲ ኣላትና፣ ካቪያት ኣላትና ኣብኣ። ኣብ ሚድያ ብፍላይ ብእንግሊሽ ናይ ብሓቂ ደፊሸንሲ ኣለና። ናይ ብሓቂ ፀገም ኣሎ፣ ዓቢ ጋፕ ኣሎ። And this gap has to be addressed. እዚ ዘሎና ጋፕ ዘይተኣደነ ዓቕሚ ዘሎ መንእሰይ እናሃለወና ግን ብእንግሊሽ ኮንተንት ናይ ብሓቂ ስካርሲቲ ኣሎ፣ ዋሕዲ ኣሎ። ስለዚ እዚኣ ሕልፍ ሕልፍ ኢልካ ትገብራ ዘለኻ ብእንግሊሽ maybe እቲ ሕብረተሰብና ሰፖርቲቭ ኣይኮነን in that regard፣ ግን I think it is far far reaching፣ ውፅኢት ኣለዎ፣ ርሑቕ ዝኸደ ውፅኢት ኣለዎ። እዚኣ ካብቲ ኩሉ ትገብሮ ኮንትሪቢሽን ስታ ዝዓበየት ኮንትሪቢሽን ክብላ ዝኽእል ኣነስ እዚኣ ጉዳይ እዚኣ ኤርትራ we should not leave እቲ ኤክስፐርቲዝ ብዛዕባ ኤርትራ ዝበሃል ኣብዚኦም ቮልቸርስ ወይ ከዓ ውሒጣታት ዝኾኑ ናይ ወፃኢ ኤክስፐርት ዝበሃሉ ጉዳይ ናይ ኤርትራ we have to ናትና ፐርስፔክቲቭ ክንገብሮ ኣለና። ኣነ እውን ከም ሓሳበይ ይሓስቦ እየ። ኣነ ክገብሮ ከም ዘይክእል ይፈልጥ እየ ኣብዚ ሕጂ፣ ግን ከምኡ ገለ ፕላትፎርም ፈጢረ ሬጉላር ዘይኮነ ዋላ from time to time English ፐርስፔክቲቭ ክህብ ዝኽእል ሰብ ክገብር፣ እዚ ሓደ ካብቲ ናተይ ሕልሚ እዩ። ቢኮዝ ንማንም ክንገድፈሉ ንኽእል ጉዳይ ኣይኮነን። ስለዚ that's very very important ዳንኤል። እቲ ካልእ ኩሉ ተማላኣዮ ግን እዚኣ ኣዝያ ጋፕ ዘላትና እያ። ስለዚ ናትና ናራቲቭ፣ ናትና ስቶሪ፣ ናትና ቪው ፖይንት ናይቲ ዘሎ ኩነታት ብእንግሊሽ ፎርሙሌት ክትገብር ምኻል፣ ብክእለት ዘለዎ ሰብ፣ ተመክሮ ዘለዎ ሰብ፣ ህድእ ኢሉ ክዛረብ ዝኽእል ሰብ ዓቢ ዓቢ ጽልዋ ኣለዎ። ብልጽግና ሲግኒፊካንት ሪሶርስ ኣዋፊሩ እዩ ኣብዚ ጉዳይ እዚ ዝኸይድ ዘሎ። ስለዚ ኣብዚኣ ዋላ እቲ ግሩፕ ኦፍ ኤክስፐርትስ ናይ ኤርትራ እውን ብዝተፈላለየ መንገዲ ክንደይ ሰባት ይርእዩና ኣለዉ ይኮኑ። ኣብዚኣ እታ ቲፒካል ሚድያ፣ እዚ ሶሻል ሚድያ ኣይሕግዝን እዩ። ኣብዚኣ እታ ጸገም ናትና ዘላ ክትፈልጥ ኣለካ። ኣብ ካልእ እቲ ዘሎ ሚድያ ሓገዝ ይፈጥር እዩ፣ ሪተርን ይህብ እዩ። እቲ ሰብሲ ባዕሉ ሞቲቬትድ ኮይኑ ይሰርሕ እዩ። ኣብ ናይ እንግሊሽ ነገር ክንገብር ከለና ግን ዝርእዮ ሰብ የለን። ስለዚ ኣብቲ ጉዳይ እቲ ሰብ ዝፅዕሮ ዘሎ ዝኣክል ፊድባክ ስለ ዘይረክብ እንታይ ክኸውን ይኽእል? ዲስከሬጅድ ክኸውን ይኽእል እዩ። ስለዚ እዚኣ ክፋል እዚኣ ክንዲ ዝተፀመምና ተፀሚምና ሪሶርስ ኣሎኬት ጌርና ኣብዚኣ ጉዳይ ክስራሕ ኣለዎ። ንኤርትራ እውን ኣነ ብዙሕ ግዜ ተዛሪበ፣ ኤሪ ቲቪ ነቲ ብእንግሊሽ ዝገብሮ ዘሎ ንበይኑ ቻነል ክገብሮ ኣለዎ ኢለ እየ። ነቲ ናይ እንግሊሽ ፕሮፋይል ዝግበር በይኑ ኮይኑ በይኑ ሼር ክኸውን ይግባእ ኢለ ንኤርትራ ዝጠቅም ስለ ዝኾነ ብዝኾነ እዚኣ እወ፣ ባይ ዘ ወይ ካልእ ኣብኡ ከለኻ ግን እቲ ህዝቢ ኣብቲ ምትብባዕን፣ ባይ ዘ ወይ እዛ ምንድርካበ እዛ ቻነል ናተይሲ እተን እንግሊሽ ዝገበርክወን ኣብአን ዘሎ ቪው በዝሕ ንሓንሳእ እቲ ድሕጉሰካ። ካብ ኩሉ ከዓ እቲ ተመሲጡ ሰብ ምእንቲ ከተባብዕ ከምዛ ትብላ ዘለካ ማለት ሃጓፍ ተረዲእዎ ኣሎ። ግን ነታ ተጀሚራ ዘላ ምእንቲ ከይትቕህም ደተባብዓኒ ዘሎ ህዝቢ ከምዚ ተትመስለ እንዳ ቀደም ደይጅምሮ ኢለ ኣነ ከማን ኣይርድኣንን ሕጂ እዩ። ንስኻ ከማን ኣይፈለጥኮ። ሕጂ we'll take it to the next level። ሕጂ መብዛሕትኡ ናተይ ኣናሊሲስ እንዲ ዘሎ እዛ ዝገበርናያ ሕጂ of course ብትግርኛ ነቲ ትግርኛ ዝሰምዕ ክሰምዕ እዩ። ብእንግሊሽ ብናዳ ንኢትዮጵያ ከነስምዖም ነቲ ከባቢና ዘሎ ህዝቢ ከነስምዖ ተኮይንና ከዓ ከምዛ ዝገበርናዮ ዋላ ናይ ውሽጥና ኩን ዋላ ናይ ደገና ኩን ዕላላት ብእንግሊሽ ክንገብሮ ከም ንኽእል ኣነ ንስኻ ንፈልጥ እየ፣ ካልኦት እውን ከምኡ ክንገብር ኢና። ሕጂ እቲ ሓንቲ ሓገዝ ደልያ ክዕድም ከብለካ ከለኹ እዚኣ መፂኻ ምሳይ ዲስካስ ምግባር እዩ። ግን ህዝብና ናይ ብሓቂ ደሐጉሰካ ዋላ ኣብቲ ኣብ ትዊተር ድዩ ኣብ ገለ ድዩ ኣብ ሼር ምግባር ገለ ይሕግዝ እዩ። ዕሪ ዕሪ። ኖ፣ ኖ፣ ከምዚ ኮንቨርሴሽንስ ዋላ እቲ ብትግርኛ ትገብሮ ገለ ዋላ ብኩሉ ክሕግዝ ክፍትን እየ ኣነ፣ ቢኮዝ እዛ ቻነል ናትካ ክትዓቢ ኣለዋ። Thank you, thank you. ኣነ ኩሉ ግዜ ከምኡ እየ ዝብል። ኣዝዩ ውሑድ ቻነላት እዩ ዘለና። ትሕዝ ግድፍ እንዳበልኩ ከማን 20,000 እቲ ቻነል ክዓቢ ኣለዎ። ምክንያቱ ዘለና ሚድያ ክትሪኦ ከለካ ኣዝዩ ሪስትሪክትድ እዩ። I mean ቻነል ኣለኒ ኢለ ኣነ ናይ ዩቱብ ቻነል ከም ሓደ ኣገዳሲ ሪሶርስ ክሪኦ ይከብደኒ እዩ። Because it's just within a blink of an eye gone. Easily ክጠፍእ ዝኽእል እዩ። So I always consider ወላ ብቐደመይ ይብል ነይረ ሚድያ ላንድስኬፕ ናትና ብጥንቃቐ ክንሃንፆ ክንክእል ኣለና። ቢኮዝ ክልተ ቻነላት ኣለዋ፣ 10 ቻነላት ኣለዋ ከም ዘሎ ኖ፣ within ሓንቲ ክሊክ gone ክትነጥር ትኽእል ኢኻ። ስለዚ እዚ ቻነል ናተይ ተጠፍዩ we must have backup፣ ካልኦት ክህልውና ክኽእሉ ኣለዎም። ኩሉ ጌና ከይመፀካ ከሎ ክትሃንፅ ክትክእል ኣለካ። ኤክስፐርቲስ እቲ ገለ ሕጂ እዚ ንኣነ ካብ ሃገር ደረጃ ክትሓስብ ተጀሚርካ ናይ ሓደ ሰብ ወይ ክስተ ሰብ ኣይኮነን። ኣብዚ ቻነል እዚ ብዙሕ ሰብ ክንገብር ንኽእል ኣይኮነን። My channel could go one day. ስለዚ ኣነ እንተ እቲ ናተይ ቻነል ተተሃልዩ ኢናፍ ባክኣፕ ክህልዎ ኣለዎ እቲ ሃገር ነቲ ሚድያ ንምግባር። ስለዚ እዛ ናትካ ቻነል ክትዓብየላ ትኽእል ኩሉ ነገር ክንገብር ኢና። ኣነ በታ ትከኣለኒ ክሕግዝ እየ። ፕሊስ ነዛ ቪድዮ ትርእዩ ዘለኹም ሰብስክራይብ፣ ሰብስክራይብ፣ ሼር ግበሩ፣ ላይክ ግበሩ፣ ስፖርት ግበሩ። መጠንቲ ሰፖርት ዝገበርካዮ መጠኑ እዩ ዝመፀካ። ሕብረተሰብና ሰርቭድ ክኸውን ድሕሪ ኮይኑ ብዙሓት ሰባት ንዳንኤል እንድሕሪ ዕቢናዮ ከም ዳንኤል ዝኣመሰሉ ኣብ ካልእ ዓውዲ ዘለዉ ኣበርከቲ ሰባት እምበኣር ክፍተን ይኽእል ኢሎም ክመፁ ይኽእሉ እዮም። ነቲ ደስ ዝመፀ ሰብ ተዘይ ኣተባቢዕና ግን ፅባሕ ንግሆ ምሁራትና ሲ ስሱዓት እዮም ኢልካ ክትጓጥዮም ክትነብር ቅቡል ኣይኮነን። ታንክ ዩ፣ ታንክ ዩ ዝሓወይ። ኣነ ሓድሽ መልእኽቲ የብለይ ንዓይ፣ እታ ድደጋግማ እያ። ስፔሻሊ ንዓኻ፣ ንኻልኦት ንብሎም እየ፣ ግን ስፔሻሊ ንዓኻ ከይትጋገ ከይትፈርሕ ትእርሞ ትኽእል ኢኻ። እቲ ናትካ what I call it's a beautiful mind። ክትዛረብ ከለኻ ሲ ክሰርሕ ከሎ እቲ ኤንጂን ንሪኦ ኣለኹ እቲ ኩሉ ግዜ እንዳሓሰብካ ከለኻ ድመፅእ። ሕጂ ነፃ ሰብ ከምኡ እዩ። ፍሪ ስፒሪት፣ ነፃ ሓራ ድኾነ ሰብ፣ ልኡላዊ ድኾነ ሰብ ከም ውልቀ ሰብ ከምኡ እዩ። እቲ ሓንቲ ትሕዞ ሰንሰርሽፕ እዩ። ካልኦት እዚ ኣይበሃልን ኢሎም ከልክልዎ ጥራሕ ደይኮነ ሰልፍ ሰንሰርሽፕ እዩ። ባዕልኻ ንነብስኻ ትገትኣ ከይተረዳእካ ነብስኻ ትቐፅዓ። ሕጂ ኣነ እስኻ ተተጋገኻ ሕሸኒ ካብ ነብስኻ ትቀፅዓ። ተጠንቀቕ ዶ እዚ ከይበሃልኒ ድዩ ገለ ካብ ካልእ ክመፅእ ክእል ይኸውን እዩ። ካባይ ትመፅእ ግን ዋላ ነብሰይ ክቐፅዓ ክእል እየ። ንስኻ ግን ፍሬኖ ከይትገብር ከምታ ዘለኻያ እሰርሕ ኣሎ። እዚ 130 ሚልዮን ቪውስ ካብኡ ንላዕሊ መርትዖ የብልናን። It's evidence። ንሱ እቲ እንታይ እዩ ዝደሊ ሰብ፣ እንታይ እዩ ትርክታ ዝደሊ፣ እንታይ እዩ ደልየና፣ እሱ መዕቀኒ እዩ፣ ካልእ መዕቀኒ የብሉን ማለት እዩ። እሞ ንበረልና። ታንኪ ዳኒ፣ ታንኪ፣ ታንኪ ዩ። እዛ ኮንቨርሴሽን ኣዝያ ጥዕምቲ ስለ ዝኾነት ንነዊሕ ምኸደት ነይራ፣ ግን ንሰባት ብዙሕ ግዜ ከይንወስደሎም ካልእ ግዜ ደስ እናበለኒ መፅየ ኣብ ዝተፈላለየ ኣርእስታት ካብ ግዜ ናብ ግዜ እንታ ቻነልካ ክሕግዝ ዝኽእል ዝበልናዮ ትሕዝቶታት ፀገም የብሉን ባይ ወገን። ከም ዝበልናዮም ናይ ሎሚ ትሕዝቶ ፅቡቕ ነይሩ፣ ደስ ኢሉኒ። ኣብ ካልእ ኣጋጣሚ ድማ ተራኺብና ንዕለሉ ይግበረና። ይቐኒለይ። እቶም ትከታተሉና ዘለኹም ከዓ ይቐኒልና። ክሳብ መወዳእታ ከምዚ ጌርኩም ምክትታልኩም ክብረት ሃበልና። ንዓይ ይኹን ንጆርጅ ይኹን ኩሉ ግዜ እቲ ትህብዎ መተባብዒ ጥራሕ ዘይኮነ እቲ ኣራሚ፣ እቲ ብሕልፊ ብሕልፊ ርእይቶ፣ እቲ ኮመንት ገለ ኩሉ በብሓደ ኩላትና ከም ነንብቦ ፍሉጥ እዩ። እሱ እዩ ከዓ እቲ ንምሸቱ እውን ፅልዋ ገይሩ ንፅባሕ ከ እንታይ ኢና ክንዛረበሉ፣ ብድሕሪኡ ከ እንታይ ኢና ክንገብር ደብለና እሞ ንሱ እዩ ከዓ ድሓን ዋላ ደኺመ ከይበልኩስ ክቕፅል እየ ደብለካ። በንዚን ነዳዲ እውን ንሱ እንድዩ። ነቲ ከምኡ ትገብሩ ኩሉ ግዜ ይቐኒልና፣ ክብረት ሃበልና እንደበልኩ። ዜጋኺ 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 ኣንቲ መሬት ቃንዛን ዋዛን ምሳኺ ሕልፊ ኣለዎ ብእውነት። ዋኺ ልበይ ደቢሰ ንብዓት ዓይነይ ዘፊፉ ኣስታሊለ ክብል ሳላቶም ዝሓለፉ። ዜጋኺ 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 ኣንቲ መሬት ቃንዛን ዋዛን ምሳኺ ሕልፊ ኣለዎ ብእውነት። ጓሂ ልበይ ደቢሰ ንብዓት ዓይነይ ዘፊፉ ኣስታሊለ ክብል ሳላቶም ዝሓለፉ። ኮምራ ኣላፍ ሓፃውን ካብ ናባኺ ኣብ ዝባነይ ዘኒቡ። ህያው ኮይኑ ክነብር ባንዴራኺ ኣብ ግርዓት ክግሎብሊቡ። ረኣይ እንዶ ህዝብኺ ዓጽሙን ደሙን ከስኪሱ ምእንታ ክስእለኺ ኣብ ዱር ገደል ገስጊሱ። እንታይ ሒዙ ክብለኪ ሰጋ መጋ ሓንትን በኹርን ኮይንክዮ ዘይትትካ። ንስኺ እንዶ ኣይትሞትን ንኻልኢት ምዕረፍቲ መዋእል ከስደት ኣብ ዘይወዳእ መንገዲ። ንስኺ እንዶ ኣይትሞትን ከስተንትኖ ብምረት ብርሃን ፀሓይ ቂሂሙ ምድረ ሰማይ ክጸልም። ንስኽስ ንበርለይ ኣንቲ ሓቋፊት ስድራ ንዘለኣለም ዓለም ስምኪ ይኹን ኤርትራ። ንስኽስ ንበርለይ ኣንቲ ሓቋፊት ስድራ ንዘለኣለም ዓለም ስምኪ ይኹን ኤርትራ። ስታሊለ ስታሊለ ኣብ ጉያ ክኽብል ተሓምበለ ስታሊለ። ስታሊለ ስታሊለ። ኣስታሊለ። ኣብ ጉያ ክኽብል ተሓምበለ ስታሊለ። ዜጋ።